ተወዲኣ ኩላ ሳብ ላዕሊ ምስ በፅሐት። ኖ፣ ኖ፣ በዚ ኢኻ ትጅምር። ኦኬ፣ ብላዕሊ ኢኻ ትጅምር። እወ፣ በዚ ኢኻ ትጅምር። ሰብ ኣይኮንኩን ኢለ። ኣረ የታንጓላ ከተብልኒ ኢኺ። ኣነ እየ ሓዝክዎ። ኣነ እየ ጠቕላላ ከምዛ ትፈልጥኒ ኣብኣ ምስ በፃሕኩ ሜለ ሰብ ኣይኮንኩን፣ ንዓይ ከተዋርድ ዲኺ ትኸኣድያ ጓላ ነይራ እያ። ሲሪየስ ኣብኡ ምስ በፃሕኩ። ማማ፣ ሕጂ ማማ ዲኺ ክብለኪ ዋላ ሰኑ? ሎማዓንቲ ከም ጓልኪ ደይኮነ ከም ጋዜጠኛ እየ ክሓተኪ። እዋ፣ ሰብ ኣይኮንኩን ሜለ። ናይዛ ሰብ ኣይኮንኩን ነግርካ ትዕልም። ኣይ ክብራት ተዓዘብትና፣ ምስ ትፈልጦ ማማ ብዙሓ ኣይተስርሓካን እያ። እዛ ቆቢዕ ሕጂ ባዕልኺ ኢኺ ሰሪሕክለይ። እወ፣ እዚኣ ሰማያዊት ምስ ካልሳ ማለት እዩ። ኣብቲ ስእልላ ምስ ካልሳ ወዲኣ ትውለድ፣ ወዲኣ ክውልድ ስለ ዝብል ነበርኩ ሰማያዊ። ወዲ ክደሊ ነርኪ? ኣይኮንኩን። እዋ። ኣቦ ክደሊ ነይሩ። ደሓን። ሓቂ ዘረባ ምሽ? ናይ መጀመርያ ግዜ ጋዜጠኛ ምስ ኮንኪ ቲቲ እያ ተዘኪራትኒ። ናይ እንግሊሽ ኒውስ ከተቕርቢ ምስ ጀመርኪ፣ ሽዑ ካብተን ናይ ሽዑ ዝሰምዐን ነበርኩ ግጥምታት ኣውፅኤሉ። ሓንቲ ዶ ሓዝኩ እሞ ግጥሚ ኣዋጢሩኒ እንድዩ፣ ጆን፣ ኣዋጢሩኒ። ሕክያ ከተሕኪ ደይብክስ ግጥሚ? በቃ። ሕራይ። ብዙሕ ግዜ ፎቶ ኢኻ ትሰርሕ። ንሓንቲ ፎቶ ኣኒሜሽን። እንታይ ትገብር ኣለኻ? ኒሞ። ፋይንዲንግ ኒሞ ዶሪ። ዶሪ ፎቶ ኣይበል። ዲሽ ስጋዕ ዝቐረበ ዓመታት ስጋዕ መሰረት ጌርኩም ትጉብዙ ዘይገበርኩ ከዓኒ ብመደበይ። ዝክሮ እዩ። ኣይወ። ሰላም ሰላም፣ ኣብ ኩሉ ኩርናዓት ዓለም እትርከቡ ክቡራትን ክቡራንን ተዓዘብትና፣ ከመይ ኣለኹም? ኣብ ዘለኹሞ ሰላም ክትህልዉ እንዳተመነኹ፣ ንሎማዓንቲ ድማ ምስ ስነ ጥበበኛና ሰናይት ሓጎስ ዕላል ክህልወኒ እዩ። ክሳብ ፍጻሜ መደብና ምሳይ ሓቢርኩም ክትጸንሑ ብክብሪ ይዕድመኩም። ሰናይ ምክትታል። ማማ፣ ሕጂ ማማ ዲኺ ክብለኪ ዋላ ሰኑ? ሎማዓንቲ ከም ጓልኪ ደይኮነ ከም ጋዜጠኛ እየ ክሓተኪ። እዋ፣ ሰብ ኣይኮንኩን ሜለ። ናይዛ ሰብ ኣይኮንኩን ነግርካ ትዕልም። ኣይ ክብራት ተዓዘብትና፣ ምስ ትፈልጦ ማማ ብዙሓ ኣይተስርሓካን እያ፣ ግን ሳምሃው ማኔጅ ክንገብሮ ክንፍትን ኢና። ማማ፣ ቴንክ ዩ፣ ሎማዓንቲ ምሳይ ክትውዕሊ ፍቓደኛ ስለ ዝኾንኪ ቴንክ ዩ። ሕጂ እንታይ ደልየ ዘለኹ፣ ካብቲ ናይ ስነ ጥበብ ስራሓት ኣቐዲምና ማለት ሲ፣ ካብኡ ወፃኢ ብከምኡ እንዲ ሰብ ዝፈልጠኪ፣ ኣነ ዝፈልጠኪ ፓርቲ ከዓ ኣሎ፣ እቲ ናይ ኢደ ጥበባዊ ስራሓት ተዘውትርዮ ማለት እዩ። ሕጂ ንዑ እየ ኣነ ዲስካስ ክንገብረሉ ደልየ ዘለኹ ቀንዲ፣ ዋላ እቲ ናይ ስነ ጥበብ ነገር ንሱ እውን ኣይተርፍን እንድዩ። ቀንዲ ግን እቲ ናይ ኢደ ጥበባዊ ስራሓት ንሱ፣ ኣብኡ ደለኪ ክእለት፣ ኣብኡ ደለኪ ሆቢ፣ ከም ናትኪ ሆቢ ከመይ ከም ተብልዮ ዝተሰርሓልና ቆቢዓት ንስታት እየ ንተዓዘብትና ሎማዓንቲ ከካፍሎም መፅየ ዘለኹ። ሶ ብዛዕባ ኢና ክነዕልል። ፀገም የለን። ፅቡቅ፣ ፅቡቅ ጌርኪ ሜለ ጓለይ። ሕጂ መዓስ ኢኺ ጀሚርክዮ እዚ ኢደ ጥበባዊ ስራሓት? እዚ ናይ ብኢችነት ተጌርካ ዝስራሕ ናይ ርክያሞ ስራሓት፣ ብክልተ ስልክን ብሓንቲ ስልክን፣ እዚ ርክያሞ ስፈታት ምስፋይ፣ ብቆርበትን ብሲንተቲክን ጌርካ ዝስራሕ ናይ ሌዘር ፕሮዳክትስ ገለ ብምሉእ እዚታት ሕጂ መዓስ ኢኺ ጀሚርክዮ? ኢደ ጥበብ ከምዚ ኩለ ደቂ ኣንስትዮ ሃገርና ከም ዝፍለጥ ናይ ሞያ ኣዴታትና ስፈ እንዳሰፈያ ደቀን ደዕብያ ኣለዋ። እንደ ወሓላሉ ንፉዓት ወራዙት። ንሕና ከዓኒ ኩሉ ድዋራረስ ኩሉ ማለት ካልቸር ባህላዊ ስለ ዝኾነ ስፈ ትሰፊ ኣብ ግዜ ስራሕ ማለት እዩ። ካብ ንእሽተይ ቲቴ መንግስተ ሰማያት ተዋርሳ። ናይ ኢደ ጥበብ ነገር ባህላዊ ካልቸር ማለት ኣብ ሃገርና ሲ ፍሉጥ ነገር እዩ። ክንደይ ወራዙት ወሓላሉት ኣዴታትናን ኣሕዋትናን ደቀን ብስፈ ብርክያሞ ብኩሉ ጥበባት፣ ኢደ ጥበባት ደቀን ደዕብያ ማስተር ዘበላ ኣለዋ ማለት እዩ። ኣነ ግን ናይ ብንእሽተይ ካብ ኣደይ ዝወረስክዎ ንገዛኻ መፀባበቂ ኢልካ ትገብሮ ነገር ምሽ ኣሎ። ብንእሽተኻ ከለኻ ካብ ገዛ ኣይትወፅን ኢኻ። ሞባይል ከምዚ ሕጂ ኣይነበረን። ከም መዘናግዒ ጥራይ ደይኮነ እቲ ጥበብ ናይ ዴኻ በቃ ይወራረስ ከም ዝበልኩኺ። ሕጂ ናትኩም ግዜኹም ክሳይ ኮይኑ ናይ ትምህርቲ ሓይልና ብሉፃት ክትኮኑልና እቲ ግዜ ስለ ዝማዕበለ እዚታት እውን ደቀቕቲ ነገርና መሰለ ግን ከተርክበሉ ትኽእል ኢኻ ኣብ ገዛኻ እንድሕር ናተይ ኢልካ ሒዝካዮ። ኣብቲ ግዜና ግን ሞባይል ኣይነበረን፣ ኢንተርነት ወዲ ኢንተርነት ብዙሕ ነገራት ከምዝታት ምዕባለታት ክስታይ ስለ ዘይነበረ በቲ ናይ ኢድካ ኣብ ክስታይካ ዘለካ ጥበብ መፀባበቂ ካብ መፀባበቂ ሓሊፉ ከዓኒ ንዕዳጋ ተሸይጡ ከምቲ ዝበልኩኺ ብከምኡ ናብርአን ዝመርሓ ካብ ሕጂ ንፉዓት ወራዙት ወሓለታት ኣዴታት ኣለዋ ማለት እዩ። ንስኺ መዓስ ኢኺ ጀሚርክዮ? ኣነ ምስ ቲቴ ብንእሽተይ ከለኹ ትሰፊ ስለ ዝነበረት ንገዛና ዝኾነ መልዑ ቁርሲ ስፈ ገለ ስለ ትሰፊ ዝኾነት ወላዲት ኣነ ከዓ ከምኡ ማለት እዩ። ካብ ብንእስነተይ ካብ ብንእሽተይ ከለኹ ልቢ ምስ ከበርኩ እዩ ዝርድኣኒ ክገብር እየ ከዓ ድብል ነይረ ኣነ። ዝኾነ ነገር ከዓ ክገብር እየ ደስ ስለ ዝብለኒ ካብቲ ገዛ ምውፃእ የለን፣ ብስነ ስርዓት ክትዓቢ ኣለካ ካብ ገዛኻ ከይወፃኻ ገለ ገለ። ቅድሚ ሕጂ እውን ጠቒሰዮ ነይረ እየ ናተይ ኣተዓባብያ በይነይ ኣብ መንጎ ወዳት ብምዃነይ ምስ ስራሕ ገዛ ወዲእኻ ትምህርትኻ ሕፅቦ ሓፂብካ ከምዚ ሕጂ ማሽን ኣይነበረን ብኢድካ ሓፂብካ ሰዓት ኣኽለካ እንዳጎየኻ ወንዚፍካዮ ትኸይድ በይነይ ጓል ስለ ዝነበርኩ ማለት ከምዝታት እዩ ነይሩ እቲ ህይወት ገለ ገለ። ብንእሽተይ ከለኹ ከምዚ ሰራሕተኛ ገለ ነይረን እንዴን ግን ደሓረይ ምስቲ ግዜ ድኻም ገለ ባባ ክስታይ ከብሎ ጀሚሩ ሰራሕተኛታት እውን ለቢመ ማለት እዩ ወርዚ ሽዕኡ ገዛይ ክቆፃፀር ጀሚረ ማለት እዩ። እምበር ካብ ንእሽተይ እየ ሓላፍነት ወሲደ ኣነ። ተማሂርክሉ ዲኺ ዋላ ብልምዲ ከም ዝበልናዮ? ኖ ኖ ብልምዲ ቲቴ ትሰፊ ስለ ዝነበረት ንዓ እናረኣኹ ሰፊ ብመሸማዕ ከዓ መፂ ሽዑ ፋሽን መሸማዕ ገዛና ተረሲዓ ኣላ ናይ መጀመርታይ መልዑ ቁርስን መኾምብያን ማለት እዩ ኣብ ገዛና ኣለዋ። ኤኒወይ ደሓነ ከርእየኩም እየ። ብአን ምስ ጀመርኩ ናይ መሸማዕ ፋሽን ከዓ ነይሩ። መሸማዕ ከዓ ኣላ መኾምብያ ከዓ ከርእየኩም እየ። ናይ መሸማዕ ከዓ ሰፍየ ማለት እዩ። ድሓር ከዓ እዚ ፈትሊ እውን ነይሩ እዩ ካብ ቀደም ፈትሊ እውን ጎኑ ጎኑ ሰፍየ ነይረ ማለት እዩ። ሕጂ ናይ ስፈ ኩነታት ከምዚ ሓረስቶት ኣብ ግዜ በዓል ቅዱስ ሚካኤል ገብርኤል ኢና ነኽብሮ ደይ ማርያም ደይ ስፈ ስፈ ኣይስፈን እዩ ኣብ ግዜ በዓል ማለት እዩ። ኣብ ግዜ በዓል እንታይ ይሰርሕ ነይረ? ከም ምሕር ልምዲ እችነተ እዚ ሓንቲ ስልኪ እያ ነይራ እችነተ ናይ ብንእሽተይ ማለት እዩ። እንዳጎልፎ ነይሩ ፈትልታት ባባ ኣዕሩኽቱ ነይሮም እሞ እንዳጎልፎ ካብኦም ኣምፂኡ ፈትልታት የምፃእለይ ካብቲ ንዕኦም ዘየድልዮም ነገራት ትለቃቕበለይ መለማመዲ ገለ ብዙሕ ከምዝታት ዝሰርሕ ማለት እዩ። እችነተ ግን ተማሂርኪ ኢኺ? እችነተ ክልተ ስልኪ ክልተ ስልኪ ሓፂን ተማሂረ እየ። ድሌት ከምኡ ስለ ዝነበረኒ ባባ የእትይኒ ካቴድራለ ተማሂረ እየ ማለት እዩ። እዚ ሓንቲ ትስራሕ እችነተ ከዓኒ ሕጂ ፋሽን ኮይኑ ዝታት ናይ ማሽን መፂኡ ማዕቢሉ ግዜ ብዙሕ ገይሩ ማለት እዩ። እምበር ንመርዓ ጊፍት ንዓኻ የምፅኣልካ መሓዙትካ ንስኻ ከዓ ሰሪሕካ ንመርዓ እችነተ ክሳይ ትሰርሕለና ናተይ ነይረናኒ ባዕለይ ዝሰራሕኮን ኣሪገን ማለት እዩ። ቀደም መርዓይ ማለት እዩ መፂኡ ሲንጀር ዝበሃል ማሽናት ስለ ዝመፀ እዩ ክሳይ እምበር ርክያሞ ተማሂርና ነይርና ናይ እጅ ጥበብ ናይ ኢደ ጥበብ ማለት እዩ። ብርክያሞ ከዓኒ ኣብ ግዜ በዓል ርክያሞ ሰርሕ እችነተ ሰርሕ ኣብ ግዜ ስራሕ ከዓ ስፈ ሰፊ ቢዚ ኢኻ ትኸውን ኣብ ድሕሪ ገዛ። እዚ ስራሕ ገዛ እዩ እዚ ሕጂ ስራሕ ገዛ ወዲእኻ ትምህርቲ በፂሕካ መፂእኻ ምሸት ሰዓት 2 ሰዓት መማሰይ ምሸት ምሸት መማሰይ ኢዚ ከም መዘናግዒ እንኮላይ። በቃ ለሚድዮ ኣነ ከዓ ማራ ፍቕሪ ሒዝኒ በቃ ሽዕኡ ንእሽተይ ምስ ኣርኣየትኒ ስኢለ እየ ዝቕፅል። ድሌት ናይ ስራሕ ከምኡ በቃ። ቢዚ ብጣዕሚ ህይወት። ቢዚ ማራ ቢዚ በቃ ካብ ገዛ ምውፃእ የለን። ገዛውትና ገዛ ብርሃኑ ዩኒቨርሲቲ ናይ ህይወት እዩ። ገዛውትና ጥዑም እዩ ብጣዕሚ። ሃፍቲምካ ትኽእሎ ደኺኻ ትኽእሎ ዓቕምኻ ትረኽበሉ ሃፍቲምካ ድሌኻ ካፕሬቶኻ ስጋኻ ትበልዓሉ እዩ ገዛውትና። ሕጂ ማሚ ካብተን ዝሰራሕከን ስፈታት እንዳምፃና ክነብል እንዳዕለልና ዋላ ከርእየኪ ሕር ሕጂ ካብተን ሽዑ ዝሰፍየን ነበርኪ ስፈታት ነይረን ትዝክር እየን ምስኡ ደዘክረኪ ነገራት ከዓ ነይሩ። ብዙሕ ነገራት ኣለዎ። ትፈትውየን ገለ ነይረን። ሕጂ እዚኣ ሓንቲ ካብተን ትፈትውያ እያ። ብጣዕሚ እየ ዝፈትዋ ፅብቕቲ። እዚኣ ኢደይ ኣጥሪ ምስ ኣበልኩ ቁርተይ ዝሰራሕክዋ እያ። እዚ ፈትሊ እዚ ዝርዛር ናይ ቲቴ ጎልፎ ነይራ እዛ ቀያሕ ደይ ርስዓ። ከምዚ ዝኾነ ክስታይ የሰችወኪ ትቕይሪ ጎልፎ ገለ ምሽ ወይ ከዓ ከምዚ በዚ ኢዱ በዚታት ክስታይ ይኸውን ምሕምሕ ዘርዚርኪ ካብ ጎልፎ ኖርማል ሓድሽ ከም ብሓድሽ ትሰርሓሉ። ሞዲፋይ ትገብሮ ማለት እዩ። ከም ብሓድሽ እዚአን ከዓ ከምኡ ማለት እዩ። ክኢለ ተባሂለ እየ እዚአን ሽዑ ኣቢለየን ብጣዕሚ ብጎልፎ እዩ ነይሩ ስፈ ሽዑ። ኖ ኖ እዚኣ ናይ ጎልፎ እያ። እዚ ግን ፈትልታት ዝገዛእኽዎ እዩ። ፈትሊ እዩ። ሶ በበይኑ እዩ ፈትልን ጎልፎን? ኖ ሜለ ጎልፎ እዚ ጎልፎ ንክደኖ ጎልፎ። እወ። ካብኡ ዘርዚርክ ዘርዚረ ዝስራሕክዋ እያ እዚኣ ይብለኪ ዘለኹ። እዚኣ። እዛ ቀያሕ። እቲኣ ከዓኒ? እዚታት ግን ገዚአ እየ። ፈትሊ ገዚእኺ በስነ ስርዓት ብሓድሽ። እወ፣ ገዚአ እየ። ዋላ እቲኣ። እዚኣ እውን ከምኡ። እዚ እውን ዝገዛእኽዎ እዩ። እዚ እውን ዝገዛእኽዎ እዩ። ኣብ ገዛና ክንደይ ግዜ ይወስደልኪ ነይሩ? ክንዲ ዝኽብለኪ ይክእልኒ። ኣጥብቕ ኣቢለ ተሒዘዮ፣ ወላ ሓንቲ ኖርማል ከከም ግዜ ዝሃብካዮ እዩ። እወ። እወ። ውድእ፣ ከም ግዜ ዝሃብካዮ በቃ። ግዜኽስ ከም ሕዝ ተቢለዮ ከዓ ጽቡቅ ጉዳይ ዘብሎ። ተልካ ትውድኦ ኢኻ። ትውድኦ ኢኻ። እወ። ሕጂ ኣብ ገዛና ኣለዋ እተን ናይ መሸማዕ ኣላ፣ ናይ መልዑ ቁርሲ ናይ መጀመርታይ ከዓ ኣላ። ትፈትዋ እያ። ከይተጥፍኣለይ እየ ድብለን። ከምዚ ፋሽን ወዲቑ ወይ ከዓ ከምዚ ክስታይ ኮይኑ ኢለን ተብላለይ። በጃኽን እዚ በቃ ገለ ደስ ብለቃ በቃ። ሽዑኡ ይሓስብ፣ ወይለይ፣ እዘን ኣዴታትና፣ ኣረጊት ምእካብ እዩ ድፈቱ ድበሃል ድእክብኦ ገለ፣ ገለ ተዘክሮ ስለ ዘለዎ እዩ። ሚሞሪ ኣረጊት ሒዝለና ምእካብ ሚሞሪ ስለ ዘለዎ ተዘክሮታት እዩ እምበር፣ እወ፣ ኣነ ሕጂ ዋላ ፍጹም ክትንከፈኒ ዋላ ይረግ ዋላ ገለ ክርሕቐኒ ኣይደልዮን እየ። ደስ ብለኒ በቃ። እወ። ከም ዘለዎ ከምዚ ዝረኣኽዮ ከም ትፍቲ ደሎ ማለት እዩ። ናይ መርዓይ ደምጻለይ እዚ ሕጂ፣ እወ፣ መሓዙተይ ደምጻለይ ኣብ መርዓይ ማለት እዩ። ከምኡ ኣብቲ ከዓ ነለኪ ማለት ተቃቀሚጥካ ጽቡቅ ጌርካ ከተብሎ ገለ እቲ ናትካ ባዕልካ ስርሖ ከዓ፣ እቲ ናትካ ባዕልካ ስርሖ ከዓ ገለ ነገር ኣለዎ በቃ። ደስ ዝብለካ፣ እወ፣ ተዘክሮታት ኣሎ። ሕጂ ሓንቲ ዘይርስዓ ተዘክሮ ኣላትኒ፣ እታ መኾምብያ፣ እዛ መሸማዕ ከርእየኩም እየ፣ ብገዛና ኣላ። እንዳሰፈኽዋ ከለኹ፣ ሃብኒ እዛ መኾምብያ። እዚኣ ምሽ? እወ። እሺ። እንዳሰፈኽዋ ከለኹ፣ እታ ብመሸማዕ ዝሰራሕክዋ ዝብለኩም ዘለኹ፣ ኣብዚኣ ርእሳ እንዳውረድክዋ ከለኹ፣ ኣብዛት ፍርቂ ምስ በጽሐት፣ ስምኦን ሓወይ ምዕባየይ ማለት እዩ። ኣብ ናጽነት መጀመርያ፣ ወርሒ መስከረም፣ ባጽዕ ምስ ከደ ክዛወር ኢሉ ምስ ኣብ ባጽዕ ጥሒሉ ሞይቱና። ኣብዚኣ ምስ በጽሐት ተወዲኣ ኩላስ ኣብ ላዕሊ ምስ በጽሐት? ኖ፣ ኖ፣ በዚ ኢኻ ትጅምር። ኦኬ፣ ብላዕሊ ኢኻ ትጅምር። እወ፣ በዚ ኢኻ ትጅምር። ሰብ ኣይኮንኩን ኢለ። ሰብ ኣይኮንኩን። ኣረ፣ የታ ጓላ ከተብልኒ ኢኺ። ኣነ እየ ሓዝክዎ። ኣነ እየ ጠቕላላ። ከምታ ትፈልጥኒ ኣብኣ ምስ በጻሕኩ ሰብ ኣይኮንኩን፣ ንዓይ ከተዋርድኒ ኢኺ፣ ኣድያ ጓላ ነይራ እያ። ሲሪየስ፣ ኣብኡ ምስ በጻሕኩ ስልችው ይብለኒ ትፈልጥኒ ኢኺ። ክልተ መጽሓፍ ኣንቢባ ክውደቕ ኣለኒ። ሕጂ ብኡ ኢኻ ትጅምር ብላዕሊ። በዚ ኢኻ ትጅምር። ሽዑኡ ኣብዛ ምስ በጽሐት፣ እንዳሰበኹ ከለኹ ስለ ዝተነገርና ምርድእ ስለ ተነገርና ባጽዕ ጥሒሉ ምስ ዓረፈ ስምኦን ሓወይ መንግስተ ሰማያት ተዋርሶ ጸሊኤያ እታ ስፈ ነይረ። ንዓመታት ተደርብያ ነይራ። ከይድርብያ ከምዚ ዓንተወይ ድበልኩኺ ገለ ክስታይ ኣለዎ፣ ናይ ስጋ ኣለዎ ንብረትካ። ከይምልኣ ከዓ እቲ ናይ ሽዑኡ ግዜ ተዘክረኒ ነይራ። በቃ ብዙሕ ግዜ፣ ብዙሕ ዓመታት ወሲዳ ደሓር ሰናይ መሊኣ ኢላትኒ ቲቴ። መሊኣ፣ መሊኣ፣ ሰሪሐያ መሊአያ። ሕጂ ሲ ነናቱ ተዘክሮስ፣ ነናቱ ተዘክሮሲ ኣለዎ ማለት እየ። እዚኣ ካብተን ንፈትወን እየ፣ ጽብቕቲ እያ። ወላ ሕብራ ቀይሕን ጻዕዳን ትውህደታ ሞረ እዩ። በቃ። ኣነ ልዕሊ እቲ ናይ ስፈ እንታይ እዩ ዝበሃል፣ እቲ ናይ ከለር ፎርሜሽን ወይ እቲ ናይ ሕብሪ ወዳድቓ ጥበብ ንሱ ማራ ክስታይ ይገብረኒ። ቀሊል ነገርሲ ኣይኮነን። ኣብ ርእስኻ ካብ ትውድኦ ከማ ክትኮን ኣበይ፣ ኣየነይቲ ኣበይ ስኬጁል ተትሕዘን ኢኻ። ማለት እዚ ኣብዚኣ፣ እዚኣ ኣብዚኣ ክትኮን ኣለዋ፣ ክንደይ ሓባይን እዚኤን። ሕጂ ኣብ ብዝሒ ከዓ ደይተሓዋወሰክን እምበር። ኣይተሓወስን። እንታይ እታ ዓቐና ምሽ ፈሊጥኪ ኣለኺ? ሕጂ እዚኣ እንድሕር እዚኣ ገይረ፣ እዚኣ ፈሊጥያ ኣለኹ፣ ገምገም ኣሎ ርእሰይ። እታ ካልኣይቲ ኣብዚ ክትኮን ከም ዘለዋ፣ እታ ሳልሰይቲ እዚኣ፣ ራብዐይቲ፣ እቲ ካልእ ከዓ ከምኡ ማለት ኢኻ ትኸይድ፣ እንዳሓለኻዮ፣ በቃ ብጣዕሚ ጥበብ ምስትውዓል ዝሓትት እዩ። ምስትውዓል ዝሓትት። ኣብዛ ብሓሳብ እየ ኣትየ ዘለኹ ኢልካ ኢድካ ስለ ጥራይ ዝኸይድ ዘሎ ሲ ኣይኮነን። ክተብላ ኣይትኽእልን ኢኻ። ኣይኮነን። እንዳቆጸርካ ኢኻ ትኸይድ። ግድን፣ እንዳቆጸርካ። ስቴፕ ክትነጥር ከኣ የብልካ። እወ ኢኻ፣ ከምኡ ኢልካ ኢኻ ትኸይድ። ሕጂ እሱ እቲ ጥበብ ኣነ ማራ ብጣዕሚ፣ ብጣዕሚ፣ ብጣዕሚ ከምኡ እዩ። በዚ ዕዳጋ ላኻ ክኸይድ ከለኹ ስቕ ኢልካ ዋላ ጥምት ኣቢሉ እዩ ዝመጸኒ። ኣብኡ ደሎ ደይውዳእ ስራሓት። እወ፣ ብጣዕሚ ደስ ዝብለካ በዚ እንዳ ቤትሮ። እወ፣ ብጣዕሚ ደስ ዝብለካ። ካብኡ ንመሸጣ ደፍረኸዮ ነገራት ነይሩ? ኖ፣ ኖ። በቃ ጊፍት ጥራይ ኢኻ ትወሃሃብ? እወ፣ ጊፍት ትወሃሃበሉ፣ ንገዛኻ ከዓ ተንጸባርቆ ተብለሉ ገለ መለ። እቲ ደሃልኽ ደሃልኽ ተሲእንካ ስፈ ወዲ ስፈ ከምዚ ከዓ ተህልኹ ንዓኻ በቃ እምበር ንምሽጣ ገለ ኣይበጻሕኩን። ዋላ ኣብቲ ናይ እችነተ ነገር፣ ዋላ ናይ እችነተ ሕጂ፣ ጎልፎ ምስ ተወለድኩም እዚ ቆቢዕ፣ ሄነይን፣ ኣሕዋተይ ከዓ ሄነይ ሳሚታን ከዓ ጎልፎ ሰሪሐሎም ነይረ። ጎልፎ ናትካትኩም ግን ምስቲ ዶ ቆልዓ ምዃን ማራ ቢዚ ስለ ትኸውን፣ ምስ ወለድካ ዶ ቆልዓሲ ኣይትዕወትን እያ ብዙሕ ግዜ ክስታይ። ግዜ ትረክብ። እወኒ። ሽዑ ክስታይ ከይደ ቆቢዕን ካልስን ይሰርሓልኩም ነይረ። ከምዚ ኣብዚ ስእሊ ንሪኦ ማለት እዩ። ኣስኣልዋ ኣለዋ ኣብዚኣ። እዚኤን ኣለዋ ፍትዋት ናይ ክሪስማስ ቆቢዕና። ክቡራት ተዓዘብቲ፣ በዚ ኣጋጣሚ ኩላትና ኣለዋና እዚኤን። እወ። ንኩላትና ነናህና ሰሪሕና ነርኪ። እዚኣ ናይ ላሚ እያ። ክሪስማስ። እዚኣ ናይ ላሚ እያ። ሽምና ኣለዎ እዚ ላሚ ገለ። ላሚ ኢላ። ናተይ ሜለ ትብል ኣበይ ኣላ? ናይ ሜለ ኣጥፊእዋ ላሚክ። ላሚክ ኣጥፊእዋ። ኣብዚ ስእሊ ግን ኣላ። ዳሕረዎት ተሰርሓ ከዓ? ሜለ ትብል ግን ኣብ ስእሊ። መሓዙትና ድየን ወሲደን ኣን እወ፣ ነይረን። ክስታይ ኮይነን፣ እወ፣ መዘከርታ ኢልና ሂብና፣ ዘኪረያ ሕጂ። እወ፣ እዚኤን ናትኩም ግን ሜለን ላምን ግን ነይረን። ሕጂ እዘን ናትኪ ኣብዚ ኣለዋ። ቆልዓ ከለኹ። እወኒ። ተስእልን ኸኣ ነይርካ፣ ማማ ስእሊ ትፈቱ ማለት እያ ነይራ። ብጣዕሚ፣ ብጣዕሚ ማራ። እዛ ቆቢዕ ሕጂ ባዕልኺ ኢኺ ሰሪሕክለይ? እወ፣ እዚኣ ሰማያዊት ምስ ካልሳ ማለት እዩ። ኣብቲ ስእልላ ምስ ካልሳ ወዲኣ ክወልድ ስለ ዝብል ነበርኩ ሰማያዊ። ወዲኢ ክደሊ ነይርኪ? ኣይኮንኩን። እዋ። ኣቦ ክደሊ ነይሩ። ደሓን። ሓቂ ዘረባ ምሽ? ደሓን። ደሓን። ወዲኣ ትወልድ ሰነይ ከመይ ገይረ ኣጓል ትወልድ ገለታት ኢሉ ክንደይ ንስሓቅ ነይርና ኣብቲ ግዜኡ። ባዕልኻ ዲኻ ትጥፍጥፎ ናይ ኣምላኽ ደይኮነ? እወ፣ ከምኡ በቃ፣ ከምኡ ኮይኑ እቲ ኣተሓሳስባ ጉዳይ እዚኣ ናተይ ቆቢዕ ሜለ ተጻሒፋ ደላ። ኣላ እዚኣ ሜለ ኣላታ፣ ካልእ እውን ኣላታ፣ ቁርተይ ሜለ ትረኣይ ኣላታ፣ ላሜት እያ ትሂልዋ እምበር፣ እዚኣ ናይ ላሜት ማለት እዩ። እዚአን ተን ኤችነተ ዝሰራሕከን ኣብ ገዛና ደላ። ኣብ ገዛና እዚአን ኤችነተ ሰማያውን ጻዕዳ። ስጋብ ቀረባ ግዜ ነይረን፣ ባይ ዘ ወይ፣ ዝክረን እየ። ነይረን ኣብዚ ቀዳማይ ከምኡ ዛልትን እዛ ጎረቤትና። ዝክረን እየ። ነይረና ከ ኤችነተ እንዳበለት። እዚአን ናይ መተርኣስ ገይረ ማለት እዩ። ኤችነ ብሓንቲ ስልኪ እዛ ንእሽተይ ትስራሕ ማለት እዩ። ኣብ ካልኣይ ዓመት ከ እዚኣ ናይ ወይነይ ደላታ መንግስተ ሰማያት ወርሳ ወይነይ። ኣብ ካልኣይ ዓመት ከ ናይ ታፍላ፣ ናይ ታፍላ፣ ናይ ፍሳሄ በዓል ቤታ ኣብ ካልኣይ ዓመት ከ ዝነበረት እያ እዚኣ። እዚአን ሰራሕና። ካብቲ ዓንተ ወይ ነበረ ስእሊ ዝሳርያ እዚኣ፣ እታ ቆቢዕ እንታ ካልሲ? እወ፣ እወ፣ እሳ። ብሓደ ማቼ እንዶርዳ። ብሓንሳ እዮም በቃ። ወዲ ስለ ዝሓሰብኩ ከምዚ ሰማያዊ ሰሪሐ እየ ነይረ። ተቐይመ። ሽዑ፣ ኖ፣ ኖ። ተቐይመ እየ ደሞ። ሽዑ ደይገብራ ኢለ ኣቢለ ማለት እዩ። እዘን ሰማያዊ ካልስን ጻዕዳን ክስታይ እዚኣ እታ ናይ ላሜክን እታ ናይ ቅዱስን ገይሮማ ከለዉ። እዚአን ከኣኒ እተን ናይ ኣብዚ ጥንስቲ እየን ነይረን ንክብረተይ ምስ ሓረስኩ እንደገና መሊአየን ማለት እዩ። ክብረተይ ሽዑ ዋላ እታ ባደለዋ ጀዲድ ከማ ንስኺ ክረኪምክልና ሓቀይ? እወ፣ ዘኪረዮ። እዚአን ዶኒ? ብፒሮ ክስታይ ጌርኪ? እወ፣ እዚአን ብሓራስ ከለኹ እየ ረኪመየን። ክብረተይ የላን። ናይ ክሪስማስ ልደት ነይሩ። እተን ጀዲድ ምስ ተስፍኹልኩም፣ እተን ርኪያሞ ገይረ ከዓ መስቀል መስቀል ገይረለን ማለት እዩ። ዝክረኒ፣ ዝክረኒ ክትሰርሕየን። ናይ ፌበን ኣብኣ ናታ እያ። እወ። እቲአን ግን ናተይ ስራሕቲ ማለት እዩ። ብርኪያሞ መስቀል ዝሰራሕክወን። I know። ብዙሕ እዩ፣ ባይ ዘ ወይ፣ ብፍላይ እዚአን ካልሰይ ናህና ደይ? ኖ፣ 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 ኖ። ኣይኮነን። እሱ ናይ ብዙሕ እዩ ዝክሮ እየ። ኣብቲ እንታይ እዩ ዝበሃል ስለ ዘሎ፣ ሕጂ ምስ ምንዋሕ ግዜ ምናልባት ይፍጣፋእ እኸውን። ኣለዋ፣ ክልተ ቆቢዕ ከለዋ ከማን ኣለዋ ኣብኡ ኣለዋ። ምሽ ዶ? እወ። እተን ክልተ ቆቢዕ ከም ከለዋ ከማን ረኺበየን ነይረ። ኖ፣ ኖ። ደሓን ከም ጠልቂ። ኣረ። ክንደልየን ኢና፣ ንረኽበን ኢና። ብዙሓት እዮም፣ ዝክሮም እየ ኣነ ንባዕለይ። ካልስታት ዋላ ቆቢዓት። ደስ ብለካ እዩ። ገለ፣ እወ። ሕጂ እንታይ ድዩ ከዓ ምስቲ ሽዑ፣ ነዊሕ ግዜ ኮይኑ። ነዊሕ ግዜ ኮይኑ። እወ፣ ነዊሕ ግዜ ካቴድራለ ምስ ኣምሃረኒ ባባ፣ ሕጂ ጥበባት ኣብ ገዛ ስለ ዝርእየኒ ዝነበረ፣ ከምህራ እየ እዛ ጓለይ ኢሉ ካብ ገዛስ ከውፀኒ ደልዩ ምዕቡል እዩ። እወ፣ እወ። ብትምህርቲ ተማሂረሉ ማለት እዩ። ብኢደ ጥበብ ከምዚ ምስ ተማሃርኩ ንዓመት ዝኣክል ፀርቂ ክዳን ብትርፊ ትምህርተይ ማለት እዩ። ካብ ሽዑ ናብ ጎልፎ ሰጊረ ማለት እዩ። ጎልፎ ከዓኒ እዚ ማለት እዩ። ብክልተ ስልኪ ከዓ እዚ ናይ ቆቢዓት ተሰርሐሉ ስተ። እወ። እዚ ከዓ ንህለ ማለት እዩ። ሸርባይ ተወዲኣ ደ? እዚኣ ሸርባ ከዓ ቀሪባ ኣላ ክትውድኣ። በዚ ከዓኒ ማክስታይ ማሕተም ኣላታ፣ ኦርማ ኣላታ፣ ማርክ ኣላታ፣ ብራንድ። ማርክ ኣላታ። በቃ እዚኣ ከዓ ብራንድ ኣላታ። ብራንድ ኣላታ። እዚአን ከዓኒ ሕጂ መዘናግዒ ኣብ ሕጂ ጥዕና ስኢነ ምስ ቀንኹ ኦፕሬሽን ምስ ገበርኩ፣ ስፈት ሰፊኽ ማማ፣ እችነተ ትሰርሒ ኢኺ ኢላ መዘናግዒ ምፅኣትለይ። ኣነ ከዓ ምስ ሓመምኩ ምስቲ ናይ ኣደይ ምዕራፋ ማለት እዩ፣ ካብኡ ንኽወፅእ ኢላ እቲ ሞያይ ወላ ከምዚ ኮሜዲ ስራሓት ገለመለ ናይ ሓንጎል ስራሕ ስለ ዝኾነ፣ እዚ ግን ቁርተይ ክዛነይ ኢላ እያ ኣብዚ ዓመት እዚ ምፅኣትለይ ጓለይ ማለት እዩ። እዚ ጥበባት ከም ዘሎ ማማይ ንምንታይ ኣነሲ ደይትሰርሕዮ ኢላ ካብቲ ሓዘን ካብ ሕማም ክወፅእ ኢላ እያ ከምኡ ጌራትኒ ድሮ ዘኻኺረዮ ማለት እዩ። ብጣዕሚ እየ ዘመስግነኪ። ኖ፣ ዋ፣ ከማን ቀሊል ነገር እዩ እዚ። ሕጂ እዚኣ ናብዛ ናይ እንታይ ከዓ ክንኣቱ ደልየ፣ ናብታ ናይ ሌዘርን ናይ ሲንተቲክን ስራሓት ንሰርሖ ነበርና። ብብዝሒ ቦርሳታት፣ ፖርትፎሊዮታት ብብዝሒ እሱ እዝክሮ እየ። ንሱ ግን ናብ መሸጣ ተቕርብዮ ነይርኪ። እወ፣ ብስነ ስርዓት። ባባ እንዳ ጫማ ነይርዎ። ኩሉ ቦርሳታት፣ ጫማታት፣ ቁልፍታት ሰርሕ ስለ ዝነበረ፣ ናይ ንኣሽቱን ዓበይትን ኩሉ ሰርሕ ስለ ዝነበረ፣ ሕጂ ንሱ ኣጋጣሚ ከማነይ ዝሰኣልክዎ ስእልታት ደኣ የለን እምበር፣ ዝሰርሖ ነበርኩስ ብዙሕ መዛወሪ። እዚአን ሓንቲ ካብአን እያ እዚኣ። እዚኣ ሓንቲ ናይ ሜክኣፕ ኮይና ኣላ፣ ሓንቲ ካብአን እያ እዚኣ። ንእሽተይ ናይ ውሽጢ፣ ሓንቲ ከዓ ነይራ እዛ ናይ ዚግዛግ ከዓ፣ ዚግዛግ ከዓ ነይራ፣ ናይ ደቂ ኣንስትዮ ንእሽተይ ነይራ። ሓንቲ ከዓ ካብቶም ክሮስ ዝሰርሐን ነበርኩ፣ ሃብ ሞት ናሳእል ከርእየኪ። ኣብዝላ? መተዘከርታ ስእሊ እንዲ ነበረኒ። ብላዕሊ ክነእትዎ ኢና። ኣይ፣ መዘከርታ ስእልስ ናይ ክስተሃብ እሞ ክርእየኪ ስለ ዘይነበረኒ መኪናይ ሳርቶይ መኪናይ ሕጂ ኣጋጣሚ ምስ ናይ ቲቲ ምዕራፍ ምስ ዓረፈትኒ ኣጋጣሚ ደገ ማይ ሃሪሙ። ወርሒ ጥሪ የካቲት እዩ ነይሩ ሽዑ ማይ ሃሪሙ ተባላሽያ ኣብ ደገ ኣላ እታ መኪና ማለት እዩ እታ ሳርቶ ባዕላ ትፈልጥ። ትህረማ ኣይተገደስኩላን። ሽዑ ግን ዘይርስዖ ሕጂ ከማን ኣጋጣሚ ጸንሐን ድሕሪኡስ ምስ ኣዋደቕናዮ እቲ ሞዴሎታት ዋላ ኣነ ንባዕለይ ክስታይ ገይረዮ ነይረ ፈልየ ኣቐሚጠዮ ነይረ። እወ ፋሕፋሕ ብብዝሒ እወ ንከባቢ 3 ዓመት ተጣፊኡ ብዙሕ ዓመታት ሒዘዮ ነይረ። እምጂ ከምዚ መዘከርታ ክፈቱ መዓት እየ ኣነ። ሕጂ ኣሳእል ጥዑይ ደይምህላወይ ካብቲ ዝሰርሖ ነበርኩ ቦርሳታት ዝሸጦ ነበርኩ ብብዝሒ ደራዝን ስእሊ ዘይምህላወይ ብጣዕሚ እየ ዝጉሂ። ሽዑ ኣጋጣሚ ኮይኑ ሞባይለይ ኖኪያ እያ ነይራ። ኖ ቅድሚ ክንደይ ዓመታት ዲና ንዛረብ ዘለና? እዚ ናይ ቀደም ኢና ንዛረብ ዘለና። ኖ ኖ ዋላ እዚ ናይ ሌዘር ሲንተቲክ እዚ ናይ ዝሰርሓሉ ነበርኩ። ክንደይ ዓመት ንዛረብ ኣለና መስልኪ? 2000 15 16 ሽዑ ደኣ እሞ ኖ ኖ ኣይኮነን። 13 12 ጀሚረ እዮ። 12 13 14 እወ ሽዑታት ተርሒ። ሽዑ ምኽሊ ሰብ እንድያ ኖኪያ ነይራ ቴሌፎን። ስለ ንፍዕቲ። ብዙሕ ታች ሞባይል ገለስ ኣይዝውትሮ ኣይነበረን። ዛትስ ዋይ ከኣ ብኸምኡ ኢኻ ሕጂ ብፍላይ ኣብቲ መጀመርታ 2012 ገለ ሕጂ ከምዚ ወፂኻ ገለ ክትስኣለሉ ገለ ኣይትሓስቦን ኢኻ። ከምዚ ንዓኻትኩም ከምዛ ደስኣልኩኹም ወሲደ ከስእለኩም እቲ ስራሕ ኣብዛ ገዛ ከይነ ኣይትሓስቦን ኢኻ። ቢዚ ኸኣ ነይርኪ። ማራ ቢዚ ነይረ። እስኺ ሳዋ ነይርኪ። ቢዚ ነይረ። እዚ ብኸመይ 15 ሳዋ ስጋብ ዝኸይድ እወ ነይረ። ቅድሚኡ ግን ዋላ ኣነ ከለኹስ ቢዚ ኢና ነይርና። ቢዚ ነይርና። 2012 ኣትሒዝናስ 4 ዓመት 5 ዓመት። ሽዑኡ ግን እቲ ደይ ምስኣል ማለት እየ እቲ ተዘክሮ ናይ ቦርሳይ ዘይምህላው እየ ደይ ትርፊ ደይ ክስታይ ደገበርኩ ኣሪጉ ዝዕድል ዓዲለዮ እምበር ሸጥ ነይረ ብብዝሒ ብብዝሒ ብጣዕሚ ሰርሕ ነይረ። ብዙሕ ሰርሕ ነይረ። ምስ ባባ ስለ ዝለመድናዮ ኣብ ስራሕ ምስ ባባ ማለት እታ ድኳኑ ኣብ ደሓር ከዓኒ ኣብ ዝተዳኸመሉ ገዛና መፂኡ ንብረቱ ሒዙ መፂኡ ገለታት ከዓ ክስታይ ዘበለ ማለት እዩ። ምስቲ ግዜ ገለ ክስታይ ምስ ኮነ ሽዑ ሒዝክዮ ስለ ዝነበርኪ ሒዘዮ ኣትሒዘዮ ንሰርሕ ነይርና። ብጣዕሚ ንሰርሕ ነይርና። ገዛና ኩላትና ንሕግዝ ከምዛ ንሕና ንኣሽቱ ከለና ንሕግዘ ንሕግዝ ነበርኩም። ብምሉኡ ብምሉኡ እዚ ዚግዛግ ገለ ክንሰርሕ ኩሉ ነገር ከምኡ ስለ ዝዓበና ንዑ ከዓ ክሰርሖ ኢለ ከዓኒ ሰሪሐ ማለት እዩ። እሱ እሰርሕ ነይረ ሸይጥ ፅቡቅ ግዜ ደቀይ ዓብየ ማለት እዩ ኣሕሊፍለዩ። ስነ ጥበብ ኣብ ዝሓለሉ ግዜ ብጣዕሚ ብጣዕሚ ኣብ ዝሓለሉ ሞያና ከዓ ብዙሕ ግዜ ይዝሕል እዩ። የጋጥም ይኸውን ብጣዕሚ እዩ ድሕረቐካ። ግን ከምኡ ተመሪዝና ስለ ዝኾንና ኬረር ኢና በቲ ሞያ ኬረርስ ጥቑዓት ስለ ዝኾንና ካብኡ ኣይንርሕቕን ኢና እምበር ኮይና ብጣዕሚ ስራሕና መሕረቕ እዩ በቃ። ሕጂ ሳምሶም ሓወይ ብዙሕ ግዜ ከምኡ ዋላ እዮብ ከምኡ ብል እዩ። ቀንዲ ግን ሳምሶም ቀዳማይ ዙርያ ሳምሶም ሓወይ ምስ ሞያኺ ከለኺ መዓት ጥበባት እናፈለጥኪ ከለኺ ኣብዚ ሞያ እዚ ኣቲኺ ክንደይ ክእለት ከለኪ እንታይ ክስኺ ናይ ምሁራት ደንቆሮ ኮንኪ በዚ ጥበባት እዚ ክትሰርሒ ክትነባበር ትኽእሊ ኢኺ ከተማዕብልዮ ትኽእሊ ኢኺ ሶኖ ሓፍተይ ቁሩብ ርእስኺ ጽንሕዮ ኣብ ውፂ ካብዚ ሞያ ኢሉ ካብ ኣርቲ ዓለም ውፅ ይብለኒ። ከምዚ ካብ ምውሳእ በጃኺ እንታይ ክትኾኒ ዘለኺ ምስ ገበታ ሞያኽስ ኣብዚ ከፊእኪ ክትነብሪ ይብለኒ ነይሩ። ጥበብ ኣለኪ እንዶ ከምሳ ትኽእልዮ ኢደ ጥበባት እንታይ ኣብየኪ ድዩ ገለ ብሎም። ሽዑ ሳዋ ብዙሕ ዓመታት ዓላማይ ኮይነ ሓሊፍዎ። ከምኡ ክሰርሓ ከለዋ እተን ቆልዑት ኣብ ሳዋ ገለ ክሪአን ከሎ ሶኖ ሓፍተይ ከምዚ ትሰርሕ ነይራ እያ ከምዚ ኢለ ብዙሕ እየ ዝዛረብ ብዛዕባ ጥበብኪ ግን ንስኺ ኣብ ፍረ ኣይረኣኽንን ገለ ብለ ነይሩ። ኣጋጣሚ ኣነ እቲ ናትካ ድበልካ ከምኡ እዩ በቃ እንድዒ ስነ ጥበብ ፍቕሪ ድዩ በርቲዑ? ወይ ከዓ ዓይነይ ደብለኩሞ። ናይ ስነ ጥበብ ፍቕሪ በርቲዑ ኣቢለ ማለት እዩ። ኣብቲ ግዜ ክሰርሓሉን ሸቂጠ ክበልዓሉን ዝሓሰብኩ ከምቲ ናይ ባባየ ግን መኪናይ ኣብዚኣ መፅየ ሳርቶይ ገይረ ብዙሕ ቦርሳታት ብብዝሒ ደራዝን ዝሰርሕ ነይረ። ኩሎም ደቀይ ትሕግዙኒ ነይርኩም። እወ ቦርሳ ፖርቶፎሊዮ ገለ ከምዚ ኣብ መጋየፂ ሓንሳ ሓንቲ ነገር ጌርካስ ክተፅንሓካ ትኽእል ትኸውን ስጋብ ዝተወሰነ ግዜ። ንፍዕቲ። ፕላስ ናይ ዱበይ ናይ ቱርክ ሸቐጥካ ከዓ ምስ መፀ ብብዝሒ ክሸቅጣ ክዱበይ ክንቀሳቐሳ ጀሚረን ገለ መለታት እቲ ናትና ስራሓት ሽዑ እንታይ ክኾን ጀሚሩ ክወድቕ ጀሚሩ። እዚ ናይዚ ዓዲ ድዩ ይብሉኒ ነይሮም እዛ ክሮስ ዝበልኩ ብዙሕ ትሰራሕኳ ከምዚ ከበሮ ትመስል ዓማዊል ክብዚ ቡቲክ ከተማ ነበሩ ዝነበረ ኣብዛ ባር ሽሻይ እንዳ ደላሎ ከባቢ ሰለስተ ለገባ እንዳ ጫማ ኣለዋ። ብዙሕ ሰብ ወስዱለይ ነይሮም። ሕጂ ኣብ ዱባይ ይርእየኒ ጎኒ ሸዊት ሹ ባር ሽሻይ ከይበፃሕካ ፈሊጠ ኣለኹ። ጎኒ እንዳ ሸዊት ቡቲክ። እወ ባር ሽሻይ ከይበፃሕካ ከለኹ ሰለስተ ተደራረባ ኣለዋ። ካብኣቶም ኣሕዋት እዮም ከምዚ ዝኾነ ይወስዱለይ ነይሮም። ሕጂ ከምዚ ኣብ ዱባይ ይርእየኪ ኣበይ ዝፈልጠኪ ኣብ ፊልም እኳ ይርእየኒ ኣበይ ዝፈልጠኪ ካብኡ ዲኺ ምፂኽዮ ይብለኒ። እወ ይስሕቅ ሽዑ ፅቡቅ ፅቡቅ እዩ ገለ ሕጂ ኣይግደሰለይን። ካልኣይ ሳልሳይ ግዜ ብዙሕ ግዜ ምስ ተመላለስኩ ግን ክሕስዎ ኣይክእልን እየ። ኣነ እወ ድብሎ ዘለኹ ንክወስደለ እየ ናይ ዱባይ እምበኣር ኣይኮነን ኢሉ ከይካሻብሰኒ። ምክንያቱ ኩሎም ከምኡ ገብሩ ጀሚሩ። እወ ኣብ ርእሲኡ ከዓኒ ዋ ናይ ዓድና እዩ እዚ ብዘይ ቀልዓለም፣ ብዘይ ጃህራ፣ ብዘይ ቀልዓለም ናይ ድዋይ ድዩ ከምዚ ዘብል ነይሩ። ኣሚኑ ዝወስዶ ነይሩ። ኣሚኑ ወስዶ ነይሩ። ኣፅፊፊ ኢኻ ዝሰርሖ። ሕጂ ዋላ ኣብዚ ፅርግያ ዝሽቅጡ ነይሮም፣ ሰብ ድኳናት ነይሮም፣ ሰብ ቡቲክ፣ ብዙሓት ዓማዊል ናቶም ተብፅሕሎም ዝነበርኩም ገለ መለ። ዝክሮም እየ። ብዙሓት ሰብ ሕጂ ብፅፈት እየ ኣነ። ድኳናት። ኣነ ካብ ብብዝሒ ሰው ኢልካ ወዘልዘል እዚ ብትኽትኽ ከም ዝደለዎ ሕጂ ኣነ ይገዝኦ ይብሎም። ነቲ ናቶም ትሕዝቶ ሪኤ ብትኽ ገለ ምሽ ይፀንሐኒ ከምዚ ኣነ እዚ ኣይገዝኦን ይብሎም። ከምኡ ከይከውነኒ ፈሪሕካ ኳሊቲ እየ ዝሰርሕ። ቀዳማይ ስፔሻል እየ ዝሰርሕ። ናይ ጓል ፅፈት ከኣሎም ተፈጥሮኣዊ። ፅፈት ስለ ዘሎ ተፈጥሮኣዊ። ሕጂ ከምዚ ይኹነልና ይኹነልና ደይኮነ ከምዚ ኣጉይዮም ብብዝሒ ብሕሱር ህዎ ምሽ ሕጂ ክሓስር ከሎ ኣነ ይሓርቕ። እናሓሰረ እናሓሰረ ተኸይዱ ውድድር እንዲ። ብጣዕሚ ሕቆኺ ሕቆይ ስጋዕ ሰዓት 3 ናይ ለይቲ ክሰርሓሉ ዝሓድር ግዜያት ነይሩ። ብጣዕሚ ሕቆይ ሃህ ትብል ነይራ። ምክንያቱ ማንዋል እያ ከዓ እታ መኪና ትፈልጥያ ኢኺ። ሕጂ ፅፈት ባርኦ እዩ። ክንዚአን ንኸይትውስኹ ክትብሉስ ከምዚ ይኩምን ይብሎም። ሕጂ በቲ ፅፈት ሪኦም ገለታት ይወስዱለይ ነይሮም። እዚ ከዓ እዚ ናይ ዱባይ ቱርኪ ናይ ዱባይን ገለ ምስ መፀ ኣቢሎም ኣውድዮ ሪኤኪ ኣበይ ግን ንፈልጠኪ ይብለኒ። ሽዑ ነጊረዮ ባዕለይ እየ ዝሰርሖ ኣነ ዱባይ ገለ ኣይኮንካን ኢለ ኣነ ከዓ ክሕሱ ኣይክእልን እየ ዘይከውን ኣይትኽእልያን ኢኺ። ኣይክእላን እየ። ጃስ ንክወስደለይ ግን ስእወ ኢለ ጠፋፍኦሉ ነይረ ሓደ ቅነ። መዓልቲ። ብራቮ። ሽዑ ግን ኣነ እየ ባዕለይ ዝሰርሖ ኢለ ሓቂ ምስ ነገርኮ ዋ ሰንቢዱ። ባዕልኺ ክትሰርሕዮ ኢኒ። እወ ባዕለይ እየ ዝሰርሖ። ንፍዕቲ ኣነ ንባዕለይ ቀደም ሰርሕ ነይረ እየ። ብንኣሽና ከለና ሰርሕ ነይረ፣ ቁልፊ ሰርሕ ነይረ፣ ቦርሳ ሓደ ሓደ ንኣሹ ከምዚ እዚ ከዓ ሕጂ ዓበይቲ ክሮስ ናይ ደቂ ኣንስትዮ ገለታት። ቅኑዕ ሸቃጣይ ረኺብኪ። እወ ብጣዕሚ ወሰለይ ነይሩ። ሕጂ ነዞም ዓማዊለይ ንኸይከስር ብብዝሒ ኣምፅእልና ብብዝሒ ለይትን ቀትርን ሰሪሐ ሽዑ ሕቆይ ብጣዕሚ ደክም ነይረ። ማንዋል እያ ገለ መለታት። ኤኒወይ ብቐረባ መርፍእ ክሰኹዐለይ ገይረ። መርፍእ ከዓ ቀንዲ ምስቲ መርፍእ ክሰኹዐለይ ከዓ የብላ ነይረ። ማእኮ ክውደእካ። ኩሉ ነገራት ብሓፂሩ ሲ መኪና ምስ ብርሃን ስለ ዝተሓሓዝ ከምኡ ገይረ የብል ነይረ ማለት እዩ። ሓሊፉ መቸም ፅቡቅ ነገራት። ሕጂ እቲ ናብ መሸጣ ይወረደን እቲ ግን ብስነ ስርዓት ከም ሞያ ከም ስራሕ ክትሕዝዮ ነይረኪ። ቦርሳ ብጣዕሚ ስጋብ ሕጂ ብጣዕሚ ድፈትዎ እዩ። ግን እቲ ንስኻ ተሃልኮን እቲ ተውፅኦ ኣስቤዛታትን ትደኽሞን እቲ ትሸጦን ስለ ዘይማጣጠን ትገድፎ በቃ። ምሻለኪ እወ ብጣዕሚ ደይዋፅእ። ኣብ ርእሲኡ እቲ ጥዕና ጉዳያት ገለ ሃለኽለኽ ድኻም ናብ ዓለም። ክሳብ ማህፀንኪ ገለ የብለኪ ነይሩ። ብጣዕሚ ሓምም ነይረ፣ ብዙሕ ይሓምም ነይረ። ብጣዕሚ ብጣዕሚ ብጣዕሚ። ድሕሪ ቁርብተይ ምስ ኣበልክዮ እወ ብጣዕሚ እወ ድኻም ድኻም ብጣዕሚ የብለኒ ነይሩ። ከም ዲዛይነር ማስ ቀሊል ኣይኮነን። ሞዴል ባዕልኻ ሓሲብካ ኣውፂኻ ሓንቲ ቦርሳ ንክትውዳእ ጥራይ ቀሊል ነገር ኣይኮነን። ሕጂ ኣነ ግን እንታይ ይሓስብ ማሲ ርእሱ ዝኸኣለ ዲዛይኒንግ እንዲዚ እወኒ ሞያ እዩ። እወ። ሕጂ ኣትሊስት ሓንቲ ቦርሳ ጀሚርካ ስጋዕ መወዳእታ ብሞዴል ጀሚርካ ሽዑ ናብ እናቆራሪፅካ ከይድካ እወ። ደሓር ብማስትሽ ዝለግብ ብማስትሽ ዝስፈ ሰፊኻ ገለ እወ። ከተከናውኖስ ርእሱ ዝኸኣለ ዲዛይኒንግ እዩ። ልክዕ ከምዚ ናይ ክዳን ርእሱ ዝኸኣለ። እዚ ርእሱ ዝኸኣለ ዲዛይኒንግ እዩ። ሕጂ ሻሹ ብዝጎረቤተይ ስለ ዝኾነ ትርእየኒ ነይራ። ሰናይቲ እዚ ዓይነት ሞያ ገለ ትብለኒ ነይራ። ሽዑ እወ ሓንቲ ብኸምኡ ኢና ዓቢና። ኣባየሲ ሕግዞ ነይረ እየ ይሰርሕ። ድሓር ክገብር እየ ተይለ ንእሽተይ ሓንቲ ተሪአ ከዓ ኣይጠፍኣንን እዩ። ክገብር እየ ድብለካ። Everything is possible። እወ፣ እሱ ደኣ። ሕጂ ምስ ግዜ ኩሉ ግን ነገርሲ ዘይከኣል ነገር ከምቲ የለን። ልክዕ ናይ ክዳን ዲዛይኒንግ እዚ ርእሱ ዝኸኣለ ዲዛይኒንግ ስለ ዝኾነ ግዜ ተረኺብክስ ክትሰርሕሉ ኢኺ። ይኽእል ብጣዕሚ ይሰርሓሉ። ስቲል ኣሎ እቲ ፍትወት። ኣሎ ኣሎ እቲ ፍትወት። መኪናይ ኣብቲ ላ ሪእኩም እየ ማይ ግዝተይ ኣቢልዋ ገለገለ ዝኾነ ተባላሽያ ከዓ ተወሰነ። እቲ ሆቢ ግን ኣሎ ውሽጢ። ኣሎ ርእሲ ብጣዕሚ ፈትዎ እየ፣ ብጣዕሚ እየ ድፈትዎ። እወኒ። ካብ ሰለስቲኡ ነየን ትፈትው ሕጂ? ካብዚ ናይ ኢችነተ፣ ካብ ስፈ፣ ካብዚ ናይ ሌዘር ፕሮዳክትስ? እዋይ ኩሉ ፎቶ እየ በቃ። ቀንዲ ዋላ ደኺምኪ ዘይስልችወኪ ኢችነተ ምሽ? ኣነ ከም ድዕዘበኪ እንድዒ ከኣ እስኺ ትብልኒ። እችነተ ደኺመ ዋላ ዘየብለኒ ብጣዕሚ ድፈትዎ እዩ። እዚ ሓንቲ ስልክን እዝን ብጣዕሚ ማራ ከዓ ብዙሕ የብለለይ ማለት እዩ። ብጣዕሚ ድፈትዎ እዩ፣ ብጣዕሚ ማራ። ብፍቕሪ ትሰርሕዮ። ብፍቕሪ ዝሰርሖ። እንታይ ድዩ ከምቲ ዝበልክዮ ድኻም ስለ ዘይብሉ፣ ምስ ድኻም ስለ ዘብል ገለ መለ እምበር። ጉልበት ስለ ዘይሓተካ። እወ፣ ሕጂ እዚ ላኻ ኣሎ፣ ናይ ላኻ ሕጂ ክስታይ የብለካ እዩ። ብጣዕሚ ናይ ላኻ ነገርሲ ኣምፂእኻ ኣብ ማይ ክትኣልኮ ኢኻ፣ ኣብ ማይ ኣሊኽካ ናቱ ፕሮሰስ ኣለዎ። እወ ድርቂ ከተብል ገለ ነቲ ድርቂ ከተብል ኢኻ፣ ከተዳቕቆ ኣለካ። እታ ላኻ ኣምፂኣ እታ ላኻ ይከርእየኪ። እዚ ግን ፅፉፍ እዩ፣ ቁሩብ ነገር ስሩሕ ነገር ስለ ዝኾነ እዚ እዚኣ ከዓ ናይ ሎሚ ቅነ ዝተጀመረት መብልዒ ቁርሲ እያ። መብልዒ ቁርሲ፣ መብልዒ ቁርሲ። እዚኣ ከዓ መብልዒ ቁርሲ። ሻርባይ ቅድም እያ ግን ትውዳእ። ሕረ ሕራይ እኮ ኢለኪ እየ። እዚኣ ትነውሐኒ እያ። ሜለ። እዚኣ ኣብ ግዜ ስራሕ ስራሕ እያ ትስራሕ። ስራሕ ስራሕ። ከምኡ ኢልክኒ እያ። እዚኣ ከዓ እዚ ናይ ሰለስተ መዓልቲ እኳ እዚኣ ክውዳእ እንድየ፣ ቀሪበ እንድየ። እዚኣ ከዓኒ ሕጂ ኣብ ሓፂር ግዜ። ኣብ ሓፂር ግዜ፣ ኣብ ሓፂር ግዜ ዝተጀመረት መብልዒ ቁርሲ እያ፣ መሕለፊ ግዜ ማለት እዩ። Coming soon። መኾምቢያ ከዓኒ ክሰርሕ እየ፣ ንመርዓ ጓለይ ከዓ ባዕለይ እየ ዝሰርሓላ። እዚ ምስ ሓረስካ ድግበር? ኣብዚኣ፣ እወ። መኾምቢያ። ግን ብፃዕዳ ላኻ ዶ ርእየ ነይረ? ዋላ መርዓኻ ኣሎ። እወ፣ ዋላ እሳ እንድዮም። ዝኾነ ኩሉ ሓደ እዩ። ከምኡ እኮ ኢለኪ። ዋላ ከምዚኣ ትኸውን ፃዕዳ ላኻ ኣሎ፣ ኖ ስፔሻል ኣሎ እኮ እንዳ ላኻ ዝሽየጥ። ሕጂ ዋላ ከም ዝኾነ እዩ፣ ዋላ ከም ፃዕዳ ላኻ ክኸውን እዩ። ቀንዲ። ሓራስ ትገብርዎ እንታይ እዩ? መኾምቢያ። መኾምቢያ ዝኾነ ስራሓት ይኹን፣ መኾምቢያ መርዓ፣ ዕሰለ ክትብል ከለኺ። ኣብ ዕሰላ። እዚኣ ንዕሰለ ኢለ ናትካ ከዓኒ ብላኻ ክሰርሓልኪ እየ። ፅቡቅ። ላኻ ገይረ፣ ላኻ ንመጀመርያ ግዜ እየ ሒዘዮ። ላኻ ንመጀመርያ ግዜ እየ። ከምዚ ክሰርሕ ነይርኪ ብደቂቕ ጎልፎ። ብፈትሊ፣ ብፈትሊ። እዚ ናይ መጀመርታ ይመስልኒ። ብፈትሊ ኣነ ናይ መጀመርታ እያ እዚኣ። ካልኣይ ትመስልኒ። እተን ወሓላሉ የሕዋት እኳ ክስሕቃኒ እየን። ሰኑ ደኣ እዚኣ እንታይ እያ ደርብሻታ ክብላኒ እየን። ድሕሪ ገለ ዓመታት እየ ግን ተመሊሰዮ። ኣነ ምፈለኽዎም ብእውነት። ሕጂ ኣፍሪ ኣፍሪ ኣቢለ ከምዚ ጎጎ ናይ ዓድና እየ መሲለያ። ኣነ ማራ ኣይምፈለኽዎም። ኣነ ንመጀመርያ ግዜ እየ ላኻ ሰሪሐያ እዚኣ። ፈትሊ ኢና ንሰርሕ ነርና ኣብ ግዜና። ድቕቕ ኢሉ ንእሽተይ ማኔጀብል ንዓኽን። በቃ፣ በቃ፣ እወኒ። ኣይመስልን እዩ እዚ ናይ ፈለማ ኢድ። እወ፣ ሕጂ እቲ ኣምፅኤን፣ እዚአን ኣምፅኤን፣ እዚአን ብጣዕሚ ኢደይ ምስ ኣፅረኹ ዝሰራሕክወን እየን ኣምፅያ። እዚአን ዝሰራሕክወን ሪኺ ሕጂ እዚአን ልስልስ ዝብል ገለ ገለ ዋላ ክስታይ ምሽ ኣለኪ። እዚአን ኢደይ ምስ ኣፅረኹ ዳርጋ ዝሰራሕክወን ብጣዕሚ። እዚ ላኻ ሰሪሐ ይፈልጥን እየ። ብመሸማዕ እየ ዝሰርሐ ነይረ። ላኻ ግን ክሰርሖ ኣለኒ ኢለ ስለ ዝኣመንኩ፣ ክገብሮ እየ በቃ። ክገብሮ ኣለኒ ኢለ ስለ ዝኣመንኩ እየ እዚኣ ዝሰራሕኳ እዚኣ መብልዒ ቁርሲ። እዚኣ ዳ ክሰርሓልኪ እንድየ፣ ክውድኣልኪ እንድየ። እዚኣ ዳ እንታይ ፀገም ኣለኒ? እንታይ ዶ ግዜ ትወስደለያ? ኣይትወስደልክን እያ። ብኸምኡ እኮ እየ ዝያዳ ነዚ እችነት እየ ክትፈትዮ ክብለኪ ፀኒሐ። እዚ እንታይ ድዩ ኢኻ ትፈትዎ? ፅፈት ኣለዎ። ኮፍ ኢልካ ከዓ ከምዚ ኩሉ ኮፍ እንድዩ፣ ግን ፅፈት ኣለዎ፣ ገለ ቅልጣፈ ከዓ ልክዕ። ድኻም ከዓ ደሓን እዩ ካብኡ። ፅቡቅ ኣለኺ። እወ፣ እወኒ። ሕጂ ዋላ እዚ ክላኻ ገለ ከምዚ የብገግዓዝየካ ገለ ግን ናቱ ላይፍ ኣለዎ። ፅቡቅ እዩ፣ ደስ ዝብለካ እዩ። ተስተማቕሮ ኢኻ። በቃ ተስተማቕሮ። ሕጂ እንታይ እዩ ፍሉይነቱ ትብሉ ናይዚ ኢደ ጥበባዊ ስራሓት ካብቲ ካልእ ሞያታት? ከምዚ ዕግበት ኣለዎ እምበር ካልእ እሞ እንታይ በቃ ከምቲ ድሌት እዩ በቃ ሰብ ዝኾነ። ፍርያት ብምዃኑ ርእሱ ዝኸኣለ ጥበብ እንድዩ። እብለካ፣ እወኒ። ደስ ብለካ እዩ እምበር ዕግበት ኣለዎ። ከምዚ ደስ ብለካ በቃ ዋላ ይረክስ ኢካ ክነብረልካ ትደሊ። ዋላ ካልእ ሞያ ይሃልውካ። ካልእ ሞያ ይሃልውካ ከዓ። መዘናግዒ። መዘናግዒ ብጣዕሚ፣ ብጣዕሚ። ካብ ሞባይልን ጌምን ከ? እውይ መድሃኒ ኣለም፣ መን ወዳድሮ እዚ? እዚ እኮ ብመዘናግዒ ስለ ዘለዓልክዎ እየ። እዚ እኮ መወዳድርቲ፣ እወ፣ ርእስኻ እናዘናግዐ ግን ከዓኒ ትሰርሓሉን ትርእየሉን ሪዛልት ትርእየሉ እዩ፣ ውፅኢት ትርእየሉ እዩ። ሞባይል ደኣ እሞ ግድን ምዕባለ ግዜ ከዓ ዘምፅኦ ኮይኑ እምበር ሞባይል ደኣ እሞ ጌም ሓንሳብ ተሒዘያ ትምቅረኒ እያ ንነብሰይ። ካብ ኩሉ ደቅና እዚኦም መንእሰያት ደቅና ሲ ዝኾነ ቆልዑት ድዮም ገለገለ ብጣዕሚ ሓንጎልካ ዘልምስ። እዚኣ ድሰርሑ፣ ክዛ ኩሉ ሻዕ ዝብለኩም እዚኣ ድሰርሑ እቶም ዝማዕበሉ ሃገራት ድሰርሕዎ ኩሎም ምዕቡላት ሃገራት ሲ ንኸይትሰርሑ እዮም ከም ዝፈጢሮምልኩም ለኩም እንደ ንኸይንሰርሕ ምስአን ክንፃወት ንዓን ገዲፍካ ግን ከመን ከም ትሰርሕ ከም ትኽእል ግን ክትመሃር ኣለካ፣ ካልእ ካልእ ክትብል ኣለካ። ኣትሊስት እዚ ግን ተፍርየሉ ትርእየሉ ዓይንኻ እዩ። ጌም ግን ጌም እያ። ሞባይል ግን ካብ መዘናግዒ ዓይኒ እንተሪእናዮ ሕጂ ኩሉ ሰብ ካልእ ዓይነት ስራሕ ኣለዎ። ኦፍ ኮርስ ካባይ ጀሚርካ ነናትካ እንጀራኻ ተምፅኣሉ ሞያኻ ኣለካ። ግን ኣለዎ እሱ ደኣ። ከም መሕለፊ ግዜ ከም ትርፊ ግዜኻ ዋላ ሓንቲ ሰዓት ትኹን ኣብ ሓንቲ መዓልቲ ንእሽተይ ከም ተብላ ሽዑ ተኸዲንካ ክትሪኣ ከለኻ ደስ ይብለካ። ናተይ እኮ እያ፣ ናይ ማማ እኮ እያ፣ ናይ ከምዚ እኮ እያ ጊፍት። ሕጂ ንመሓዙትካ ዝኾነ ካልሲ ቆቢዕ ገለ ሕጂ እዊ ብኢዳ ዝሰርሐትለይ ካልሲ 10 ቅርሺ 15 ኖርማል ግን ብኢዳ ዝሰርሐትለይ ንወደይ ንማሙሽ ኣምፂኣትለይ ንማማይ ብባህጊ ንሓራስ ከምዚ ክትባ ከለኻ ማራ ክብሪ ነገር በቃ ክቡር ነገር እዩ በቃ ብጣዕሚ ክብሪ ነገር ኣለዎ ደስ ይብለካ። እምበር ካልስስ 15 ቅርሺ እያ ኖርማል። ከም ሰሪሓ ክትባ ከለኻ ንሓንቲ ዝሓረሰት መሓዛኻ ወይ ገለ ቀራቢትካ ወይ እውን ንዓኻ ትገብሮ ከለኻ ኣውላድካ ሞር ኣታችመንት ኣለዎ። ብጣዕሚ በቃ። ክሓስቦ ከለኹ ሕጂ ማራ ማራ። It feels like ከምዚ ናትካ ፍርያት እንድዩ። እወ። ህይወት ኣለዎ። ኣለዎ ብጣዕሚ። ሕጂ ደስ ይብለካ። ክትገዝኦ ትኽእል ኢኻ፣ ጸገም ክትገዝኦ ትኽእል ኢኻ፣ ግን ኣይ ከምቲ ባዕልኻ ከምዚ ጌርካ ግን ገለ ኣታችድ ከምዚ ኢሞሽናሊ ኣታችድ ዝኾነ ዋላ ከይተዛረብካሉ እዚስ ናይ ማማ እዩ ዋላ ወይ እዚስ ናይ ጓለይ እዩ ወይ ከዓ ናይ ከምዚ ቀረባ እዩ ከይበልካሉስ ባዕሉ ድዛረብ ኮይኑ ይስምዓና ኣነ። ሓደ እው ኣለዎ። ከምኡ ኮይኑ ይስምዓካ። ኣለዎ። እቲ ዕግበት እኮ እዩ ከምዚ ዝገብረካ። ሕጂ ኣነ እወ በቃ ከምኡ ገይረ ሓደ ዓይነት ክትገብሩ ገለ ኢለ እዚ ክሪስማስ ቆቢዕ ገይረ ነይረ፣ ሰሪሐ ነይረ። ብጣዕሚ ስርሕልና ገለ ሕጂ ኣብ እንጀራ እየ ዘለኹ ግደፉኒ ኣነ ክሰርሕ ደቀይ ክዓቢ ገለ ግዜ ይወስድ እዩ ከምዚ እቡ ሰኑ እዚአን ፍሉያት እየን እዚአን። ሕጂ ቆቢዓት ሃቢ። እወ። ብዙሕ ግዜ ሕጂ እዚ ቆቢዕ ሕጂ እዚ ዝመፅእ ሕፅር ዝበለ እዩ። ዝኾነ ቆቢዕ ሲ ሓፂር እዩ። ርኤና ኣለኹ። እዚ ስሩሓት ኣብ መሸንቲ ስሩሕሲ ሓፀርቲ እዩ። ሓፂር እዩ። ገለ እዚ ከምዚ ንገዝኦ ገለ መለ ሓፂር እዩ። ሕጂ ኣነ ግን ብመደብ እየ ናይ ክሪስማስ ፋዘር ክትከውን ኢለ፣ ናይ ኣቦ ልደት ኢለ፣ ናይ ልደት ኢለ ኣንዊሐ እዚ። እቲ ፍሉይ ስታይ ሕጂ፣ እወ፣ ሕጂ ከምዚኣ ደቐድሐት ተሰርሐት። ጀብያ ትኾነልካ ብድሕሪት። ልክዕ በቃ ከምቲ ተቐድሐት ተሰርሐት ከማን ኣይረኣኹን። ኣጋጣሚስ ተሰሪሐን ምናልባት ናትክ ፈጠራ እያ እዛ ሓሳብ። ናተይ ፈጠራ እያ እዚኣ። ባዕለይ እየ ኣንዊሐያ፣ ፈጠራ ናተይ እያ። ሕጂ ውይ ከምዚኣ ፍልይቲ እያ፣ እሱ ንስርሕልና ገለ። እቶም ካልኦት ደቂ ከማን ኣይሰራሕካሎምን። ወዲ በጃኺ ከምዚኣ ተማዊትኪ ገለ። እሞ ግዜ ኣበይ እሞ ግዜ ይበልዓልካ እዩ፣ ሽዑ ናብ እንጀራኻ ክትጎይ፣ መብልዒ እንጀራኻ ማለት ግድን በቃ ንመነባብሮኻ ገለ፣ ቅዱሰይ ወይ ክብረተይ ኣይሰራሕክሎምን። እቶም ደቀይ ሕጂ ክሰርሓሎም እየ፣ ንደቆም ክሰርሓሎም እየ። ናተይ ናይ ላሚክ ናይ መዳ ናይ መዳ ከዓ ነይራ፣ እወ፣ ናይ መዳ ከዓ ነይራ ጠፊኣ። እዚኣ ናይ ላሚኣ ናይ ሜለ ከዓ ኣብ ስእሊ ኣላ፣ ደኣ ጠፊኣ እምበር ኣይሰራሕክዎን። ምክንያቱ ናብ እንጀራኻ ስለ ትጎይ ፈትየ ኣይኮንኩን። ማለሽ ሕጂ መዓስ ኢኺ ማለት ሲ ኣብ ከምዚ ዓይነት ጽቡቕ ባክግራውንድ ጸኒሕኪ? ቀሊል ዘይኮነ ሞያ እዩ። ሕጂ ኣነ ብውልቂ ክሓስቦ ከለኹ ኢደ እግሪ የብለይ ስዕዋ እንዳተዓዘብቲ። እንታይ እዚኣ ንጓላ ደይ መሃረታ? ዘይመሃርክን ወይ ደይረኣኽን ደይኮነስ ኣብቲ ምርካም ገለ ከማን ሓይሽ እምበር ኣብ ስታት ብዙሕ ኢንተረስትድ ሳ ኣይጸንሓ። ሓይለይ ከዓ ኣነ ትምህርቲ ክትነፍዑለይ ድሌት ስለ ዝነበረ ኣብ ትምህርቲ ማራ ንስኹም ግበሩ። ኣብ ትምህርቲ ሓይሊ ስለ ኣነ ሂብኪ ክትብልና ዝክሮ እየ። እዚ ሽሙ ሃብኒ። A4 ጌርኪ ስእሊ ሰኣሊ ከም መዘናግዒ። ስእሊ ሕጂ ስእሊ ብጣዕሚ ስእሊ ከም መዘናግዒ ካብ መጽናዕቲ ወጻኢ ስእሊ ሰኣሊ ገለ ትብልኒ ኢደይ ብኸምኡ ኩሉ ግዜ ነይሩ። ሕጂ ከምኡታት ነይሩ። ሕጂ ክብረተይ ከማን ብጣዕሚ እያ ኣሪና ማማይ እስኺ ዝኾነ እንዳኸኣልክዮስ ክብረተይ ተሓይሽ ናቱ ኢንተረስት ኣለዋ። እስኺ ኣብ ትምህርቲ ክያላ ንፍዒ ገለመለ ትምህርቲ ገለመለ ቲቴ ከዓ መንግስተ ሰማያት ተዋርሳ። ውይ ኮኾበይ፣ በዚ ኣጋጣሚ ባባዬ ቲቴ ኮኾበይ እዮም ድልዋ ነይሮም ንሜለ። ኮኾብ ሰማይ ክትኮኒ ኢኺ ብባህጊ ብጣዕሚ ስለ ዘበለት በቃ፣ ውይ ጓል ሰናይ በቃ ኮኾብ ሰማይ ክትኮኒ ኢኺ እዛ ጓለይ ሰማይ ክትስቀሊ ኢኺ ላዕሊ ከም እንግሊሽ ቁርጠምጠምጠም ኣብልዮ ኣብዚ ቲቪ ከተብልዮ ገለ ምስ በለት ንመጀመርያ ግዜ ጋዜጠኛ ምስ ኮንኪ ቲቲ እያ ተዘኪራትኒ። ናይ እንግሊሽ ኒውስ ከተቕርብ ምስ ጀመርኪ ቲቲ ሓሳብ ክሰሚልኪ ኢለ እያ። ኣድራየት ከማን ተመስገን። ኣነ ከማን እዝክሮ እየ። ቲቲ ቲቪ ባ ርእየኒ ከመይ ከም ደንበብኩ፣ ስምዐኒ ኢልያስ መጀመርታ ደንበብኩሉ ግዜ ማለት እዩ ዜና። እንታይ ትብለ ኮኸበይ ኢላህንስ ዜና ቲቪ ርእየኒ መደባት ኣቕርብ ነይረ እንዲ ቅድሚኡ ናይ ቡያ ገለገለ ሽዑ ኣብ ኤር ቲቪ ኣብ ኒውስ ምስ ረኣይኒ ግን፣ ጋዜጠኛ ጋዜጣ ኮንኪ ጋዜጣ ክትዛረቢ? ኖ ቲቴ ጋዜጣ ኣይኮንኩን ጋዜጣ ኣይኮንኩን ክጽሕፍ ጋዜጠኛ ጋዜጠኛ ከምዞም ዝዛረቡ ቲቪ ዋይ ገሊላ ኮፍ ኢላ ክትርእየኒ ሓዲራ ይርስዓኒ። ናታቶም ሞቲቬሽን እውን ኣሎ ካብኡ እዩ ጀመርቲ ሞቲቬሽን እንግሊሽ ሕጂ በቃ ትምህርቲ ክትነፍዕ ኣለኪ ትምህርቲ ክትነፍዕ ኣለዋ። ኣባየሲ እዛ ጓለይ ክትነፍዕ እያ በቃ ንፍዕቲ እያ ሰናይ ጓለይ ካባኻትኩም ኣቱም የእዱግ እዛ ጓለይ ንፍዕቲ ክትኮነለይ እያ ኢሉ ሞራል ህበን ነይሩ። ኣብ መንጎ ኣወዳት ስለ ዝኾንኩ ኣብቲ ገዛ ብዙሕ ሃለኽለኽ ስለ ዝብል ነበርኩ ኣሕዋተይ ከዕቢ ወዳት ኮይኖም ፌብል መጨረሻ እያ ተወሊዳ ጓል ናይ ገዛና። ሕጂ ብጣዕሚ ሃልኪ ነይሩኒ ገለመለ ገለገለ ሰራሕተኛ እኮ ኣነ ምእታው ገዲፍየ ጓለይ ምስ ጎበዘትለይ ገለ ኢሉ ማባም ብዙሕ ስለ ማራ ክስታይ ሞራል ከምዚ ይብለኒ ይደክም ነይረ። ብዙሕ ካብ ገዛስ ኣይርሕቕን እየ በቃ ካብ ገዛና ነይረ። ሕጂ ትምህርቲ ከይነፍዐትለይ እዚ ኩሉ እናተጸበኹዋ እዛ ጓለይ ትምህርቲ ዘይነፍዐትለይ ስለ ዝብል ነበረ ደቀይ ክነፍዑ ኣለዎም። ባባ ከምዚ እናበለኒ ኣነ ሓሳብ እኮ የስመርኩሉ ደቀይ ግን ክነፍዑ ኣለዎም በቃ ትምህርቲ። ባይ ዘ ወይ ድሓር ክንመጾ ኢና ሃማሽ ትምህርቲ ትፈትዉ ደሓን ደሓን ክንመጾ ኢና። ሕጂ እዚኣ ክነስጥማ ስለ ደለኹ እየ ክንውዳእ። ናበይ ክመጸኪ? ንሕና ሕጂ ኣብ ከምኡ ሆቢ ኣይጸንሐንን ኢንተረስት ርእየኪ እየ ፍትኖ እየ ስርሖ እየ ክብረት ተሓይሽ ካባይ በዓል ሰብተይ ክብረተይ ንነብስኺ እንዳኸኣልክዮስ ንዓና ድየ መሃርክና ኢላ ትወቕሰኒ እየ ትሕዛ ነይረ። ግን ሓይላ ከዓ ትምህርቲ ከይትዘብለኒ ክስታይ ስለ ዝደሊ ከዓ ሞር ከዓ እቲ ግዜ ማዕቢሉ ሓይሊ ናይ ትምህርቲ ናይ ኩሉ ነገር ከዓ በቃ ዓለም ኣብ ኢድካ ትሪኣ ግዜ ኮይኑ ከዓ ክትነፍዓለይ ስለ ዝደለኹ። ሽዑ ንምንታይ ከእትወክ ደልዮም እየ እዚ ምሽ ከምዚ ዓይነት ባክግራውንድ ክህልወካስ ቀሊል ኣይኮነን ማለት እየ እንዴ። ሕጂ ብትምህርቲ ተማሃር እናበልካ ዓቢኻዮ ንሓደ ቆልዓ ተማሂሩ እዚ ኣብ ሓደ ደረጃ ክበጽሕ ሓደ ነገር እዩ። Which is ንኸምኡ ንኸውን ኢኻ ትሬን ጌርካዮ። It's okay። ንስኺ ግን ብዙሕ ከምዚ ዓይነት ብዙሕ ዓይነት ቫራይቲ ናይ ጥበባት ትርኢ ጸኒሕኪ። ብጣዕሚ። ክትፍትንዮ ክትርእዮ ክትሰርሕዮ ጸኒሕኪ። ሽዑ ናብቲ ናይ ስነ ጥበብ ነገር ኣቲኺ። ሃይ ስኩል ግዜ ምስ በጻሕኪ ከመይ ነይሩ ናቱ ጀማምራ? ዛፉ እኮ ኢለካ። ወይነ፣ ሃሎ ዛፉ፣ እንታይ ነቢሩ? ኣበለኹ። ዋ፣ ሰረቐ ዶ? ኣብዚ ኣለና። ኣብዚ ኣለና ወይ? እሞ ዘለኹም ቦታ ይሕበር እንድዩ። ኣበይ ኣለኹም እኮ እየ ዝብለካ ዘለኹ። ኣንተ፣ ኣነ ምስ ጣውላ ከም ዘለና እየ ዝፈልጥ። መን ኣሎ ምሳኹም? ዋይ፣ ኣብዚ ደኣ፣ እዚ ከባቢና ደኣ ኣረቂ የለ፣ ዊስኪ ኣሎ፣ ዋ፣ ጅን ኣሎ። ዋ፣ ኣለዋ ኸዓ ኣብዚ ጥቓና ፈዘው ፈዘው ይብላ፣ ጽቡቓት ሞይዘራይዘር። ገደደይ። ሄሎ። ሃሎ፣ ዛፉ። ኣዛፊኩም ኣነ ብጽፍራ እየ። ብጽፍራ? ዝደወልኩምሉ ዓሚል ኣይተረኽበን። ኣብ ጥቓ ዘወር ኢልኩም ድለይዎ። ታይ፣ ታይ። ሄሎ። ሃሎ፣ ዛፍ ዓይኒ ባሕሪ። ኣዛፊኩም ኣነ ብጽፍራ እየ። ነዚ ኩሉ ዘረስዕ ኮይኑ እዩ። እዚ ኩሉ ኣብዚ ትረፍ። ይገርመኪ እዩ። እወ፣ ክሓስቦ ከለኹ ሕጂ ኣነስ፣ ዋእ፣ ደዋፅን ዶ ምመረፅኩ? እንድዕኻ ተወዳድር ዓይነት ዶ ትኸውን? እወ። I would have። ሽዑ ተጀሚሩ ስነ ነዛ ናይ ሳሚ ሓወይ ጌርካ። ሃይ ስኩል፣ እወ፣ ስኽስ ምስ ኩሉ ሞያኽን ጥበባትክን ዝኹሉ መንፈዓትኽሲ። ሕጂ እቲ ናይ ስነ ጥበብ ነገር ሃይ ስኩል ምስ ኣተኺ፣ ኩሉ ነገር ዝኸም ዝርሳዕ ድገበሮ፣ ከመይ ነይሩ እቲ ጀማምርኡ? ገርመኪ እዩ፣ ማራ እዩ ድገርመኪ። ወፂእኺ ክትሰርሕሉ ድጀመርኪ ግዜያት? ኣብ ትምህርቲ እምበር ኣበይ ወፂእ ኮይነ ኣነ? ትያትራት ነይረናኹም? ነይረን ብዙሓት ማሕበር ትያትራት። ቤት ትምህርቲ ባርካ፣ ኣብ ልኡል መኮነን ቅድሚኡ ነይርና፣ ታሽዓይ ክፍሊ፣ 10ይ ክፍሊ፣ ኣርትን ሳይንስን ምቅይያር ምስ ተጀመረ እዩ እቲ ምቅይያር መፂኡ፣ ባርካ ከይደ እምበር ኣብ ልኡል መኮነን እየ ጀሚረ፣ ማለት ኣስመራ ሓፈሻዊ። ታሽዓይ ክፍሊ። ብራቮ። 10ይ ሽዑ ንባርካ መፂኹም። እወ። ብራቮ። እምበር ኣብ ኣስመራ ሓፈሻዊ ኢና ጀሚርና ናይ መድረኽ ድራማታት። ምስ በዓል ወዲ ጆን ቀዳማይ ዙርያ መንግስቲ ሰማያት የዋርሶ ወዲ ጆን ሓወይ፣ ካልኦት ከምኡ ብጾትና፣ ምስ ወይነይ እውን መንግስቲ ሰማያት የዋርሳ ኣብኡ ኢና ተፋሊጥና፣ ምስ በዓል ታፍላ ገለ ማለት እዩ። ደይ ትጅምሪ ሰኑ ኢላትኒ ሽዋ እስቲፋኖስ መንግስቲ ሰማያት የዋርሶ ሳውን ስውእቲ እያ። ኤኒወይ መቸም ከምዚ እቲ ኣክቲቪቲ ናተይ ገለታት ሪኣ ሰኑ ክትዋስእ ትኽእሊ ኢኺ፣ ክትሰርሒ ትኽእሊ ኢኺ። ሕጅስ ኢሎም ድራማታት ናይ በዓል ወዲ ኳዳ፣ ገረብ ሓኽላ፣ ስምብራት ገለ ድራማታት ነይረን። መጀመርያ፣ 92 ማለት እዩ፣ 93፣ 92፣ 91፣ 93፣ 92 ድዩ ዝኸውን ዘሎ፣ ታሽዓይ ክፍሊ ከለና። ሰማዋ። ሕጂ ድራማታት ኣብ ቤት ትምህርትታት እዩ ዝረኣይ ነይሩ። እወ። ኣብ ሲነማታት ኣይፈልጦን እየ፣ ኣይወፅን እየ ነይረ ካብ ገዛ። እወ። ሓደ ሓንቲ እየ ጓል ካብ ገዛና፣ ካልኣይ ቲቴ ኣተዓባብያ ከምዚ ምስ ሞያ ምስ ገዛ፣ በቃ ካብ ገዛ ክትወፅእ የብላን ተባሂለ፣ በቃ ስለ ዝኾነ ኩሉ ካብ ስራሕ ገዛ ናብ ሞያ ገዛ ስለ ዝኾነ ኩሉ ነገር ኣይትወፅን ኢኻ ካብ ገዛ። ኣብ ትምህርቲ ኢለ ምስ ወፃእኹ ግን ናይ ፊልም ናይ ድራማታት ናይ መድረኽ ምስ ረኣኹ ግን ስሒቡኒ። ሕጂ ኣብ ክላስ ሕውስቲ እየ፣ ዋላ ምስ መምሃራነይ ሕውስቲ እየ። ማራ ንፍዕቲ ዘይኮንኩ ከም ናትኩም ብልጫ ከምቲ ኩሉ ሻዕ ዝብለኩም ዋላ የምፅእ ኣክቲቪቲ ግን ነይርኒ። መምሃራነይ ከምዚ የኽብሮም፣ ዋላ ረባሺ ተምሃራይ ኮይኑ ትምህርቲ ብጣዕሚ ኢኺ ትፈትዊ። እየ ድፈቱ ብጣዕሚ። ሕጂ እዛ ጓለይ ኣብ ገዛ ስራሕ ከምዚ ኮይና ክትነፍዐለይ ኣላ፣ ነፍዐት ልዕሊ ኩሉ ክትሓድረለይ እንዳበለ ባባ ነዚ ከስምር ብጣዕሚ እየ ደልይ ነይረ። ግን ሓኸ ትብል ከም ዝበልኩኺ ግን ኣብ መሰረት ከዓ ክህልወካ ኣለዎ ናይ ገዛ ከምዚ ናታትኩም ሓዙ ኢልክ መሰረት ትሕዘካ ከምዚ ከዓ ትደሊ ኢኻ ማራ። ሓይለይ ግን ኣነ ኣደይ በይና ኮይና ወዳት ስለ ዝኾኑ ኣሕዋተይ ከዕቢ ግን ሰራሕተኛ ናይ ገዛ ኮይነ እየ ዝያዳ ዝበዝሐ ማለት እዩ። ብዘይ ቀልዓለም ንሳቶም ከዓ ስካብ ሕጂ ኣኽቢሮምኒ ምንክም ሰናይ ትብሉ ማለት እዩ። ተመስገን ኣምላኽ። ኣሕዋተይ ከምኡ፣ ኣንስቲ ኣሕዋተይ ከምኡ ኣብ ዘለዎ ዕምርን ጥዕና ፍቕሮም የዳብረሎም ማለት እየ። ኣምላኽ ቃል ኪዳኖም የጽንዓሎም። ሕጉስቲ ኣነ ከዓኒ ከምኡ ገይረ የዕብየዮም። እሶም ከዓ ብኸምኡ ብፍቕሪ ከምዚ ትርእዮ ማለት እዩ። ብፍቕሪ ምስ ኣሕዋተይ ከዓ ምን ከም ሰናይ ትብሉ ማለት እዩ። ሽዑ ስነ ጥበብ ዓለም ተጀሚሩ። ተጀሚሩ ከዓ፣ ክትወፅእ የብላን ካብ ገዛ። በዓል ወዲ ጆን ኩሎም ከማ የምሲ ትምህርቲ ንምንታይ ኣምስያ ወፂኣ መፂኣ ካብ ገዛ ካብ ሰዓታ ዶንግያ ኢላ ቲቴ ትቆፃፀረኒ ማለት እዩ። ከምታ ኣተዓባብያይ ሒዞም ንመፁ ንምንታይ ኖ፣ ኖ፣ ሰናይት ንፍዕቲ እያ ክተቋርፆ ኣለዋ። ክንዚ ግዜ ትወስድ ተኮይኑ ሒዞምኒ እዮም ድመፁ ናይ ምሸት ስለ ዝኾነ ካብ ሓስመራ ሓፈሻዊ። ሕጂ ንዓይ ብርቂ ነገር እዩ ተሓጒሰ። ስለ ዘይትወፂ። እወ፣ ግን ከኣ በቲ ኣተዓባብያ ናይ ገዛና ግን ንምንታይ ወፂኣ? እንታይ ማለት እዩ? ደገ ወፂኣ ከምዚ ኮይና ገለ ገለ ግን ማራ ሕጂ ግዜ ማዕቢሉ እዩ ማራ ሕጂ። ሕጂ ካልእ ነገር እዩ። በቃ ሞዩ ርኢኻ ውላድካ ትሰዶ ገለ ኩነታቱ ርኢኻ ገለ መለ እዩ። ሽዑ ግን ከምኡ ነበረን። ካልኣይ ካብ ገዛ ምውፃእ ምድንጓይ ማለት ምምሳይ የለን። ምድንጓይ ማለት ከዓ ስድነት ክትለምድ እያ እዩ ማለት ኣብቲ ርእሲ ከምኡ ከዓ ስለ ዘይዓበኻ ከምኡ ከዓ ስለ ዘየለ ከምኡ ይኮነ በቃ። ግን ከምቲ ኣተዓባቢኻን ስነ ስርዓትካን ኣተበጋግሳኻ ካብ ገዛኻ ስለ ትጅምርታ ስነ ስርዓት ብኸማ ከዓ እግዚኣብሔር መስገን ወላ ሓንቲ መጉዳእቲ ብኣርቲ ኣይበፅሓንን ወይ እውን ወላ ሓንቲ ፅልዋ ኣይምፀለይን ፈትየዮ። ወይኒ፣ ሽዋይ ከዓ ሰኑ ክሰርሒ ትኽእሊ ኢኺ ንስኽስ ኣክቲቭ ኢኺ እሞ ኣነ ክስሕቕ እንዴ ከምዚ ሕጂ ብዙሕ ስሓቅ ከይኣብየኒ ከሎ እሞ ኣነ ክስሕቕ እንዴ ከመይ ገይረ ክትለማመድ እየ ክሰኑ ኢላ ድራማ ምስ ሰርሐት ሽዋየ ክትለማመድዮ ኢኺ ከም ንሳቲ ኢላ ተተላሚድክዮ እኮ ኣብቲ ህዝቢ ወፅየ ተሰሓቅኩኸ ኖ ኖ ተተላሚድክዮ እኮ ኣይትስሕቕን ኢኺ። ሕራይ ቢላ ሽዑ ኣራኺባትን ምስ በዓል ወዲ ጆን በዓል ወይነ ኣብኡ ተላሊና ማለት እዩ። ብኣ ጀሚረ ኣስመራ ሓፈሻዊ። ሕጂ ከም ዝበልክዮ ኣብ ሃይ ስኩል ግዜ ምስ ተጀመረት ናይ ስነ ጥበብ ነገር ከመይ ነይሩ ኣቀጻጽልኡ? ከመይ ቀጺልክዮ? ናይ መጀመርታ ስራሓትኪ እንታይ እያ ነይራ? ከመይ ረኺብክዮ? ንስኺ ናይ ህዝቢ ፊድባክ ከመይ ነይሩ? እቲ ሃዋሁ ከመይ ነይሩ? ናይ መጀመርታ ግዜ ምሽ ኣሎ ፌመስ ኮይንካ ትወፀሉ ግዜያት? ንሱ ከመይ ነይሩ እስከ ዘክርለይ። እዋ እሱ ሽዑ ፌመስ ገለመለ ከምዚ ሕጂ ትብልዎ ዘለኹም ኣይኮነን። ክጅምር ከበልካ ሕጂ ፌመስ ገለመለ እንዴ ሃቢበ እንዴ ገለመለታት ክንደይ ትኸፍሉኒ እዮም ዝብሉ መጀመርያ። ሕጂ ንሕና ምኽፋል ገለ ከምዚ ክሰርሕ ገለ ክኽእሎ ድየ? ኣብኡ መፅአ ኣይስሕቕኒ እሞ ኣነ ከመይ ገይረ ክደፍር እየ ገለ ኢኻ ትብል። ሕጂ ክኽእልዎ ድዮም ኣይክኽእልዎን፣ ከመይ ክመፅኦም፣ ጠባዮም፣ ስነ ስርዓቶም፣ ግዜ ምኽባሮም፣ ኩሉ ነገር ሰብ ኣኽብሮቶም ገለ ከይፈለጡ እሞ እዚኣ ክንሰርሕ እንዴ ትኽፍሉና ትኾኑ ገለ ፀሓይ ዝህቡ ማለት እዩ። ኣለዉ ኣብ ገለ ገለ ይረአዩ ማለት እዩ። ኣመለኻኽታ ናይቲ ሞያ እኳ እዩ። ኣመለኻኽታ ናይቲ ሞያ ከምኡ መስሎም ማለት እዩ። ሕጂ ንሕና ግን ቀፂለ ሽዑኡ ኣብ ኣስመራ ሓፈሻዊ ምስ ጀመርና ኣጋጣሚ ንቤት ትምህርቲ ባርካ ስለ ዝቐየርኩ ኣብ ትሬኒንግ ገለምታት ከለና ስለ ዝቐፀልኩ ግን ካብኡ ኣቢልና ናብ ቤት ትምህርቲ ሰላም ከም ንለማመድን ከም ንራኸብን ምስ በዓል ወይነይ፣ ታፍላ፣ ስምኦን ማለት እዩ። ታፍላ ሓዊ ቡሽ ተሰወአ ኩሉ ሻዕ ዝብሎም ማለት እዩ። ሰሌ ዒፋና ወዲ ሓዝሓዝ ተሰወአ እሱ ኸማ ማለት እዩ። እዞም ኣሕዋተይ ምስ ወይኒ ሓሙሽቴና ነርና ማለት እዩ። ምስኦም ስድሪ ትብል ድራማ ኣቢልና ካብ ኣስመራ ውፅእ እናበልና ኣርኢናያ። ኣብ ጎዳይፍ ከባቢታት ኣብ ቤት ትምህርትታት በዚ ዓዲ ጓዕዳድ ገለ ከከይድና ኣብ ህዝቢ ክሳይ ዘለዎ ከከይድና ንርኢ ነርና። በቃ ስድሪ ትብል ድራማ በቶም ተዋሳእቲ ማሕበር ኮኸብ ፅባሕ፣ ማሕበር ኮኸብ ፅባሕ ባዕልና ኩሉ ካብ ባዕልኻ ኩሉ ካብ ባዕልኻ ኢልና ባድላን ካምቻን ጌርና ፖስተራት ኣቃቂዕና በቃ ከምዚ ወፂና እንዲና ኣነ ናይና በቃ ናትና እዩ ገለ በቃ ቤት ትምህርቲ ገለ ትሕጎስ ብጣዕሚ። ከምዚ ፍቅሪ ኢኻ ትጅምሮ ካብ ገዛኻ። እዚ ምንፃፋት ሞዲ ምንፃፋት መፀባበቂ ናይ ሽዑኡ ዝነበረ መፀባበቂ መዋስኢ ካብ ገዛኻ ዲኻ ስልሲ ሰሪሕካ ክትወስድ፣ ሽሮ ዲኻ ክሰርሕ እንጀራ ካብ ገዛና ኢና ንብገስ። ካብ ገዛና ኢና ጅባና ደቂ ኣምሓራ ከይድና ከሲርና መፂና። ኩሉ ሻዕ ንጠቕሳ እያ እዚኣ። ምስ በዓል ወይኒ ወደይ ሽዑ ዝሓለፈ ኣብቲ ኣዳራሽ ኢና ደቂስና፣ ገንዘብ የብልናን። ኣብቲ ኣዳራሽ ኢና ንፂፍና ደቂስና። ክራር ክወቕዓልና ሰሌ ሰሌ ወዲ ሓዝሓዝ ክወቕዑ ንዘናጋዕ ንሓድሮ። ወይነይ ከዓ ዘንበበቶ መፅሓፍቲ ከተንብበልና ኩላትና ነናትና ዕላል ገለ ከምዛት ነይሩና ማለት እዩ። በቃ ሕጂ ኣነ ብዙሕ ስለ ምስ ሰባት ኣይሕወስን እየ ነይረ፣ ገለ ዕላል ኣይፈልጥን እየ ገለ። ባባ ብዙሕ ጆኬር እዩ ነይሩ። ግን ኣይሕዝን እየ ኣነ። ገዛና ጆኬራት እዮም ብዙሕ ግዜ ዕላላት፣ ኣነ ግን ኣይሕዝን እየ። ሕጂ ስሓ ጥራይ በቃ ፃወት ገለ ስራሐይ ኣብ ክሳይ ተዘይኮይኑ እዚ ከምዚ ኢንተረስት ገይረ ከምዚ ኣድቦ ገይረ ድሕዞ ዕላል ወይ ከዓ ድሕዞ ከምዚ ሕጂ ከምዚ ክሳይ ስጋብ ሕጅስ ክሳይ በቃ ኸውን ይርስዓ። ሽዑ ወዲ ጆን ምሽኪናይ ኣብ ሓምሳ ከምዛ ብመዓንጣኣ ጀሚርኪ ብጥቁል ኣቢልካ ኣፋኑ ታዋኽ ኣለዎ። ዝገጠም ክቡራት ተዓዘብትና ኣብ ኢድ ማማ ኣየውድቆም እዞም ኩሎም ጆካት ናይ ዓለም ስጢ ስጥያ ተብሎም ብመዓንጦም ጀሚራ ብሕቆም ገዛ ውሽጠይ ፈሊጥኪ ተዋርድኒ ኣለኺ። ጅምር ኣቢላ ሕውስውስውስውስውስውስ ተወዲኣ። ግን ኣብ መቅረብ ብላ እየ። በቃ ዝኾን ርዳእኪ ንዓኽሞም ኣብ ርእስኺ መቂራ ስለ ዘላ ጀሚርኪ ጓልዛ ሕኪ ሕኪ ኣቢልኪ ብክልተ ሰንተንስ እቲ ጓልዛ ኣቃሊዕኽኒ ኣቃሊዕኽኒ። ማዕለሽ ሕጂ ትናፍቕዮ ግዜያት። ክንጅምር ኣብ ኣርት ማለት እዩ ምውሳእ ዓለም ወዲ ጆን ሰኑ ኢሉኒ ንመጀመርያ ግዜ ኣብ መድረኽ ናይ ኣስመራ ሓፈሻዊ ኣዳራሽ ኮይነ እኳ እየ ኣብኡ ኢና ንለማመድ ተፈቒድና ገለ ሰኑ ኩሉ ሻዕ ንዕልል ሕጂ ንዕልል ገለ ትሬኒንግ ንገብር ገለ ኣብ ኮመንት ገለ ክፀንሕ ገለ ንዕልል ከዓ ሽዑ ኣነ ስኢለ ሰምዕ ስኢለ ከዓ ስሕቕ ስኢለ ጥራይ ስሕቕ ኣስተውዒሉለይ ዳይሬክተር እዩ ነይሩ ኣብ ባር 77 ዘሎ ወዲ ጆን ሰኑ ኢሉኒ ሽዑ ኣስተውዒሉለይ ኣብ ሓፀር ግዜ እንታይ ኸይዱ ትዕልሊ ጥራይ ትስሕኺ እንታይ ከስኺ ብጀካ ስሓቅ ዶ ትዕልሊ ገለ ኢለንስ እወ ገለ ኢለ ሽዑስ ዕልልና እስከ ግደኒ ሽዑ ሓደ መዓልቲ በጃኻ ግደፈኒ ግደፈኒ ኢለ እየ ሓልፎ ነይረ ኣብዮ ነይረ እንታይ ክዕልሎ ኣይሕዝን እየ ሽዑ ጥራይ ይስሕቕ እየ ኣነ ሽዑ ጥራይ ክስሕቂ በጃኺ ኢሉ ሽዑ ሓደ መዓልቲ ተስእ እስከ ዕልልና ገለስ ጠጠው ኢለ ተዓኒለ ሽዑ ኣብቲ መድረኽ ታሃነይ ከውፅእ እየ ዝደሊ ይመስለኒ ሽዑ ካብተን ናይ ሽዑ ዝሰምዐን ነበርኩ ግጥምታት ኣውፅኤሉ ሓንቲ ደሓስኩ እሞ ግጥሚ ዋጢርኒ እንድዩ ዋጢርኒ ሕኪያ ከተሕኪ ኢለ ኢልኩስ ግጥሚ በቃ ሓራይ ፍቕረይ ዕምቆቱ ሽዑ ናይ መድረኽ ከምኡታት እዩ ነይሩ እቲ ዘረባ ርባታት። ኣገላልጻ። ፍቕረይ ሞኖሎግ። ዕምቆቱ ከም ናይ ባሕሪ ጥልቀት፣ ዋዕ። ስፍሓቱ ከም ውቅያኖስ፣ ሰማያት ዝሰንጠቐ፣ ገለ ኢላ ካብተን ክሰምዐን ዝቐነኹ ድራማታት። ፌፊ ኣቢልክየን። ሕክያ ሕጂ እዚኣ። ዋዕ፣ ስኑ፣ ካዕካ፣ ሰሚዕናልኪ ኣለና። በቃ ሕክያ ከምዚ ዓንቶ ይድበልክያ። ኣምፅእ ኣቢለ ሕክያ፣ እወ፣ ሕክያ ኢለ፣ ጣዕ። ሰሚዐልኪ ኣለኹ፣ ንዕ መውረዲ። ከመይ በለኒ ጓዛ፣ እስኺ ክትቅፅሊ ዘለኺ። እዚ ናይ ሞራል እዩ። ወዲ ጆነይ ናይ ሞራል እዩ። ሽዑ ወይ ዝሓወይ ዓኽ፣ ዓለም እዚኣ። ሽዑ ብሞራል እዩ። ዋ፣ ስኑ፣ ግሊሉ ብድፍረት ከምዚ ኣዋጢሩኒ እንድዩ። ከምኡ ከይበልኪ ክስጎግ ተጣቢብኪ ግን? ተጣቢቡ ክስጎግ እየ ዝበለኒ መስል። ሰምሃ ወሪድኪያ እታ ስቴጅ። ድሌት በቃ። ዝገበርኪ ጌርኪ። ዕላማ የብለይ፣ ገለ ወዲና መለ። ኣለና። ዕምቆቱ ስፍሓቱ ገለ መለታት ኢለ። ጽሚኑ። I hope ከምዛ ናይ ጽድቅን ሓጢኣትን ኣይገበርክያን። ናተይ ንዕቐት፣ ናይ ሰማይ ንዕቐት፣ ናይ ባዕሊ ናይ ወርሒ ጭንቀት፣ ጭንቀት፣ ወላስ ናተይ ንዕቐት? ወይ ናይ ቤት ቤት ሓወይ፣ ኣኽ። ናይ ባዕልና ጭንቀት። ናይ ባዕልና። ኣሎ ከምታት ደኣ ትበካ፣ ወላ ውሽጢ ድራማ ኮይኑስ ኣዎ። ሪትም ዘለዎ ናይ ግጥሚ ስሕበካ። ቀራርባ ኮይኑ ብዙሕ ግዜ። ትቀራርቦስ። ብጣዕሚ። ልዕሊ እቲ ስቶሪስ ንሱ ስሕበካ፣ ንሱ ስሕበካ። ስግሮ። ሕጂ ኣነ ከምኡ ሞመንት ኣሎ። ዋላ ናይ ከማይ ክኾን ክትኾን ትልኡል ጦብላሕ ነጋዳይ ተፈጢራትኪ። ብጣዕሚ ናይ ትልኡል ነጋዳይ ምሸላ ሕጂ ዝክራ ነይረ፣ ሕጂ ረሲዐዮ እምበር። እቲ ልኡል ነጋዳይ ሕጂ ቢቲ ቢቶ መፂ እንድዩ ኣብ መድረኽ ይስሕቆ ገለ መለ ተላጋፂት ክስታይ እንድያ ድፈትዋ ናይ መድረኽ እንድያ ነይራ ንሳ። ኒኮሊና ድያ? ሓወይ መንግስተ ሰማያት ተዋርሶ። እወ። እወ። ኣነ ንዓኺ ሕጂ ሃፍታም ስለ ዝኾነስ እወ። ኣፍቃሪ ክኸውን ደልዩ። ማራ ሃፍታም እዩ። እቲ ልኡል ነጋዳይ፣ ነጋዳይ ማራ ሃፍታም እዩ ኣብቲ ዓዲ። እወ። ግን ልኡል ክኸውን ደልዩ በቃ። ከምኡ ደልዩ መፂኣቶ። በታ ገንዘቡ። በቃ በታ ገንዘቡስ ልኡል ደልዩ። ሃንደበት ከማን። ናይ ስነ ኣፅዋር መምሃራን መፅእ ስነ ዋክ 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 ስፓዳ ሒዙ እዚ ዋዕ። ኲናት ሒዙ ዋክ ዋክ የምፅኦም ኣብኡ ሽኹርታ ሕብሉ በዓል ዓወት ኣብርሃ፣ በዓል ተሜ ከዓ ከምኡ ንዑ ይምህርዎ ገለ መለ ከምዚ ገለ። ናይ ሙዚቃ መፅኤን በዓል ትልሂት በዓል ኣብርሀት መፅኤን በዓል ጓል ሓለፋ ከዓ ናይ ሙዚቃ ናይ ባህላዊ ክደርፋ ክስዕስዓ ከሪኦ ከዓ ናይ ሙዚቃ ሽኹርታ ሓያቱ ድራማስ ኣብ ኤሪ ቲቪ ዝክረ፣ ኣላ እወ፣ ትመፅያ። እወ። ኣነ ከዓ ሕጂ ተተሓቢአ እየ ዝስሕቆ። ኮስቲም ኣሎ ገለ እንታይ ናይ ፈረንሳውያን እዮም ሽዑ እወ፣ መዊሎማ። እቲ ዛንታ ናይ እቲ ዛንታ ናይ ፈረንሳ ሙለር ዝበሃል ብሙለር ጸሓፋይ ዝጸሓፋ። ዝተተርጎመት እያ። ሕጂ፣ ብዙሕ ልምምድ እያ ወሲዳ ኣብ ሲኔማ ኦዴን። ገለ መለ ሕጂ ድፈቶ ካብ ናይ መድረኽ ድራማ እያ እሳ ሕጂ። እወ። ናይ ቢቲ ቢቶ ድፈቶ ናብኡ ኣለዋ ሕጂ። ትልኡል ኮይኑስ ኣፍቃሪ ክኸውን ግለጽ ይበሃል። ግለጽ። ተሲኡ ሽዑስ ኣቲ ንግስቲ ልእልቲ፣ ኣነ ብፍቕርኺ ይመውት ኣለኹ። ኣነ። ኖ፣ ከምኡ ኣይኮነትን። ኣነ ብፍቕርኺ ይመውት ኣለኹ። ኣነ ብፍቕርኺ ይመውት ኣለኹ። ንግስቲ ልእልቲ። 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 ኖ፣ ከምኡ ኣይኮነትን። ከምኡ እንዳተባሃሉ ክመሃሩ። ኣነ ብፍቕርኺ ክመውት ኣለኹ። ኣነ። ልእልቲ። ኣነ። ከምዚ ሕጂ ትከላበጥ። ከምዚ ደስ እያ ትብለካ። እቲ ሓወይ፣ ኣኽ። ኣይ ኖ፣ ከምኡ ግዜያት ኣለዉ ማራ። ካብቲ ትሕዝቶ ዛንታ ንላዕሊ እቲ በሃህላታት ዝስሕበካ ግዜ። ሕጂ ማም ናይ መድረኽ ካብ ኣልዓልኪ፣ ኩሉ ስራሓት መቸም ናይ መድረኽ ነይሩ ሽዑ ምሽ ዶ? ድራማታት፣ እወ። ድምፅኻ ኢኻ ተስምዖም ኣብ ስቴጅ ኮይንካ። እወ። ናይ ምውሳእ ጥራይ ዘይኮነ፣ ናይ ድምፂ ብቕዓት እውን ክህልወካ ኣለዎ። ገለ ብዙሕ ነገራት። ሕጂ ኮንፊደንስ ክህልወካ ኣለዎ። ኣብ ህዝቢ ኮንፊደንስ ቀሪብካ ክህልወካ ከመይ ኣለዎ። ጌርካ ክትብል። ተስምዕ፣ ብራቫ። እወ። እቲ ስእልስ ብኡ ኢኻ ትፈጥሮ። ሕጂ ከመይ ነይሩ እቲ ናይ መጀመርታ ዝሰራሕክዮ፣ ናይ መድረኽ ድራማ ትዝክርዮ? እዊ፣ ቅድሚ እዛ ስድሪ ትብል ናይ ምስ በዓል ወይነይ ዝነበረታ? ብኮኸብ ጽባሕ። ብኮኸብ ጽባሕ ዝነበረታ ቅድሚኣ ናይ ቤት ትምህርቲ ስርሑ ተባሂልና ናይ ተምሃሮ ኣብ ኣስመራ ሓፈሻዊ ዝሰራሕኳ ነይራ። ምስኦም እንዳሃለኹ ከለኹስ ብጎኒ ጎኑስ ነይራ ማለት እዩ። ኣብኣ ኣደ ኮይነ ሰሪሐ። ኣደ ኮይንካ። ናይ መጀመርታ ናይ መድረኽ ድራማ ክሳዕ። ኣደ ኮይነ፣ እዋ። እታ ስእሊ ከማን ስኢነያ እምበር ሕጂ። ነይራ ግን እኮ። ነይራ። ሪኣ ኣደ ነይራ። ኮይነ፣ እወ። ስጊንጢራዊ ህይወት ትብል ነይራ እሳ። እዋ። ዮናስ ሽሙ ነይሩ ደራሲኣ። ስጊንጢራዊ ህይወት ትብል ነይራ። በቃ፣ እቶም ደቀይሲ፣ እቲ ሓደስ ወዲ ካብ ኣቦኡ፣ እቲ ሰብኣየይሲ ካልእ ቆልዓ ይጸንሖ። ኣነ ከኣኒ ዘይፈለጥኩ ማለት እዩ። ሕጂ ኣደ ኮይነ እየ ሰሪሐ እሳ። በቃ፣ እቶም ደቀይሲ ክልቲኦም ኣሕዋት ይፋቐሩ። በቦስ ኣሕዋት ኮይኖም ዝጸንሑ። ምኽንያቱ ስለ ከይነገሮም ዝጸንሐ። ዝጸንሐ ኣይነገረናን፣ ተሓቢኡ እንድዩ ካብ ሓዳሩ ሰሪቑ እንድዩ ወሊድዎ። ሽዑ እቲኦም ተላልዮም ብደገ ደጊኦም? እሲ ፍቑራት ኮይኖም። እወ። ሕጂ በቃ ሽግር፣ በቃ ማራ ሽግር ረኽቡ ገለ ገለ፣ ማራ ሽግር ረኽቡ። እቶም ኣፍቀርቲ፣ እቶም ደቅና ሽግር ረኽቡ፣ ንሕና ክንደይ ንዓቢ ለዓል እወ። ማለት እዩ። ማራ ሽግር ይኸውን። ጽቡቅ እያ ነይራ ትሕዝቶ። እወ፣ ነይራ ሽግር፣ ስጊንጢራዊ ህይወት። ብጣዕሚ ሕማቕ ነገር እዩ ዝፍጠር ኣብቲ ገዛ ገለ ገለ። ኣደ ኮንክ ተዋሲእክ በኣ። ኣዩ። ከመይ ነይሩ እቲ ሞመንት? ጽቡቅ በቃ እንድዒ ብዙሕ ኣይዝክሮን እየ። ከምኡ እያ በቃ ዕጭጮ ንሰብኣየይ ገለ ይብለኒ መጀመርያ፣ ደሓር ወሊዱ ገለ። ምስ ተፈለጠ፣ ከዓ ንምንታይ ከምዚ ኢለ ይሓርቕ፣ ዛረቦ ገለ ገለ እያ ነይራ። እዛ ምስ በዓል ወይነይ ዝሰራሕኳ ከዓ ወይነይ ኣደይ ኮይና ሰሪሓ። ኣነ ከዓ ጃምቦ ገለ ከምዚ ክስታይ እየ ነይረ። ኣደ መሲልኪ? ኖ፣ ጓላ። ንወይነይ ጓላ ኮይነ ሰሪሐ። ጓላ። ወይነይ ኣደያ። ኦኬ። ቤኪ ኣደያ ነይራ ሽዑ። እዋ። ኣነ ከዓ ጓላ ኮይነ፣ እዚ ሰሌ ዕፋና፣ ስዉእ ሰሌ ዕፋና፣ ሰሌ ሓወይ፣ እዋ። ኣቦይ፣ ታፍላ ሓወይ፣ ኣሕመድ ኑር ኣሕመድ ስዉእ ሓወይ ከዓኒ ኣፍቃሪየይ። ሓዊ ቡሽ። ሓዊ ቡሽ። እዋ። ሓዊ ቡሽ ኣፍቃሪየይ። እዋ። ሕጂ ኮይና ሰሌ እዚ ታፍላ ሕጂ ስምኦን ይሕልወኒ እዩ ገዛይ። ኣብ ገዛ ኮይና ስጋ ትወፅን ኢኻ ሻሂ ምስታይ ገለ ገለ የለን። የለን። እንታይ ኮይና እዛ ቆልዓ? ምስ መን እዩ እዚ ቆልዓ? ተማሃራይ ወዲ ቤት ትምህርቲ እዩ። እሞ ንምንታይ እዩ እዚ ኣይትሪኣን ዲኻ? ምንስ ምንስ ሰብ ዝሓሎ? ገለ ኢልዎ እቲ ቦና ዓጭዓጭ እዩ። ኣደይ ከዓ ወይነይ ከዓ እንታይ ገይራትኩም እዛ ቆልዓ ወሪድዋ ገለ እያ ትብል፣ ከም ስደት ዝኾነ ትብሎ። ከምዚኣ ገለ በቃ ኮምፒውተር ክመሃር ኢላትኒ። ኮምፒውተሮ እንታይ ዝዓብስ ኮምፒውተሮ እዩ ደገ መውፅኢ ገለ እያ ትብል። ሕጂ እዚ እቲ ቆልዓ እዚ ኸ ጥዑይ ኣይኮነን፣ ወዲ ቤት ትምህርቲ ከተምፅዮ ዘለኺ ትገለ ትብለኒ። ማማ፣ don't judge a book by its cover እየ ድብላ። ወይነይ ስጋ ሕጂ መንግስተ ሰማያት ተዋርሳ ንዓና ዘከረታ ቀፃሊ ትርስዓን እያ። ሰነይ እስከ እታ ትብልያ እንግሊሽ ከምፅያ ወይ ንሰነይ እያ ትኽእሎ ትብለኒ። ትኽእልዮ እንዲኺ ይብላ። ሰነይ እያ ትኽእሎ፣ don't judge a book by its cover። ንሰብሲ ብደጋዊ ኣካላት እስከ ድገምልና እንታይ ማለት እዩ ገለ ብሉኒ። ንሰብሲ ብደጋዊ ኣካሉ ኣይትፍረዶ። እሱ ከዓ ጥዑይ ሰብ እዩ ገለ በሎም። ሕጂ ንኣሕመድሲ መፂኡ ገለ እሱ ስሑ ይፈትወኒ እዩ። ተለማሚድና ገለ ኣፍቃሪየይ ግን ወዲ ጓል ቤት ትምህርቲ እዩ ኢሉ ኣባይ ዝመፅእ ነይሩ። ንስምኦን ከዓ ኢሉ ሕልወኒ። እዞ ቆልዑ እዚ ይመፅእ ኣሎ ገለ ኢሉ ይሰጎ ማለት እዩ ንኣሕመድ። ከምዚ እያ ነይራ እሳ ከዓኒ። ከምኡ እናበለ ቀፂሉ። ኮኸብ ፅባሕ፣ ማሕበር ኮኸብ ፅባሕ እሳ ከዓኒ ስድሪ እያ ትብል ነይራ እታ እቲኣስ ግን ጥራይ ህይወት እዚኣ ስድሪ። ስድሪ። ከምኡ እናበለ ቀፂሉ ማለት እዩ። እወ። ንዕኡስ ናይ ሬድዮ ድራማታት ብድሕሪኡ ድዩ መፂኡ? ሬድዮ ድራማ ከዓኒ ብድሕሪኡ ብባርካ ከይና፣ ኣብ ባርካ ከዓኒ፣ ኣብ ቤት ትምህርቲ ባርካ ከዓኒ ውድድራት ናይ ቤት ትምህርትታት ነይሩ። ኩለን ቤት ትምህርትታት ነናተን ትሕዝቶ የቕርባ፣ ብሙዚቃ፣ ብትልሂት፣ ብሳዕስዒት፣ ብድራማ፣ ብገለ። ናይ ሬድዮ ድራማ ገለ ከዓ ኣብኣ ነይራትና፣ ናይ ሬድዮ ድራማ ነይራትኒ። ናይ ባርካ ቤት ትምህርቲ ማለት እዩ፣ ውድድራት ናይ ቤት ትምህርቲ ነይሩ። ሕጂ ሬድዮ ድራማ ሶሪ ኾሊፈኪ፣ ካብኡ እዩ ጀሚርኪ፣ ካብ ሃይ ስኩል? ካብኣ፣ ዋላ ሃይ ስኩል። ዋላ ሃይ ሬድዮ ድራማ? ዋላ ሬድዮ ድራማ ካብ ሃይ ስኩል ናይ ቤት ትምህርቲ ባርካ ጀሚርናዮ። ትምህርትና ከምዚ ክስታይ ነይርና ማለት እዩ፣ ውድድራት ነይሩ። ድሕሪኡ ናይ ሬድዮ ድራማ ካልእ ከዓ 95 ከዓ ምስ በዓል ሳሙኤል ገብረ ኣዶናይ ናይ HIV ጎስጓሳት ገለ ነይሩና፣ ንኣሽቱ ንኣሽቱ ስፖት ነይሩ። ናይ SMG ነይሩ ስፖታት። ሬድዮ ድራማ ከዓ 95 ከዓ ፕሮሰስ ትብል ብወይኒ ገረዝግሄር፣ ሕጂ ኣምባሳደር ኣብ ስዑድያ ኣላ። ጋዜጠኛ ወይኒ ገረዝግሄር ከዓኒ ዓባይ ጋዜጠኛ እያ ከዓ እሳ። ድምፃ ገለ ዓይነት እዩ ገለገለ። ወይነይ ከዓኒ ዝፈትዋ ድራማ ከዓ ፕሮሰስ ተሰሪሓ ሽዑ ከዓ ናይ 95። ሕጂ ፕሮሰስ ብኣዲስ ኣበባ ገለ መለ ነይሩ ዝውዳእ ፕሮሰስ። ብኡ ከይድካ ገለ መንእሰያት ከይዶም ብኡ ዝውድእዎ ገለ ነይሩ። ፖም እያ ትብል ካብ ኣስመራ ከይዶም። ዛንታኣስ ኮም እዩ። ኣብኡ ኮ ከይዶም ኣብኡ ደጥፍዎ ገንዘብ ገለ ከምዚ ገለ ገለ ምሽ ኣለኪ። ኮም እያ ነይራ ኣብኡ በቃ ንሩስ ክፃዕዳ ፈረስ ዋይት ሆርስ ኣበይ ኣሎ? እቲ ናይ መስተ ናይ ቃ ደቂ ኣስመራ ኣብ ኮይና ንእስነት ዘሎ ኣዋሉ በቃ ኣዋልድ ማለት እወ። ውዑያት ክስያት ኮይና ስድራና ዘይግድሸና ገለ ዓይነት ናይ ጩርማ ሰባት ገለታት ኢና። ኣውሩስ ክፃዕዳ ፈረስ ኣቤሎ ኣጋልቦ ገለ ላይፍ ይደረ በቃ ዋይት ሆርስ ኣውርደልና ንምባል እዩ። ዋይት ሆርስ ኣቤሎ ትሽቫዝ ኣምፃዮ ከምኡ ኢና ንብል ኣብቲ ድራሪ ድራማ ብጣዕሚ እየ ዝፈትዋ። ናይ ብሓቂ በቃ ከምዚ ናይ ውዕይቲ ባህሪ ከምዚ ክስታይ ኮይና ከዓ ይፈትዋ እየ። ፅቡቅ ስራሕ ነይራ። ኣይፀልኦን እየ እቲ ከምኡ። ሽዑ ናይ መድረክ ብድሕሪኡ ድራማታት ተጀሚሩ ናይ ሲኔማታት እንዳበለ ተቐፂሉ። ሕጂ ክሓስቦ ከለኹ ስነ ጥበብ ምስ ጀመርካ ሃይ ስኩል ነርክ ምሽ ኣብ ቤት ትምህርቲ ባርካ ትሰርሕዎ ስራሓት ነይሩ? እወ። 10ስ ምስ ኣበልክዎ 11ስ ሽዑ ኣይደንጎኽን፣ ቀልጢፍኪ ከተመርዒኺ። ኣይደንጎኾን ምክንያቱ ብዙሕ ጋፕ ግዜስ ኣይነበረክን። እወ ኣሕዋተይ። ሕጂ ከመይ ተከናውንዮ ነርክ እቲ ስነ ጥበብን እቲ ሓዳር ናብራ ማስ ቀሊል ኣይኮነን። ከቢድ ማራ ከቢድ ማራ ከቢድ። ሓዳር ጌርካ በዓል ቤትካ ኣሎ ደቅኻ ኣሎ ሕንሰን ጥርስን ንባዕሉ ቀሊል ነገር ኣይኮነን። በቲ ከዓ ሞያ ከዓ ኣሎ ክትጎይ ኣለካ። ሽዑ ከዓ ዕረፍቲ ደይብሉ ዑደታት ነይሩ። ተመሃሪት ነይረ። መገሻ ኣብቲ ናይ ትምህርቲ ህይወት ውፅእ ምስ በልክስ ኣይደንጎኽን ቀልጢፍኪ። ኮርሳት ነይሩ ትምህርትታት ትምህርቲ ተሓቢኤ ካብ ገዛና ዝሰርሐሉ ነይሩ ድራማታት ገዛውትና ዩኒቨርሲቲ ከምዚ ዓብዪ ትምህርቲ ክነሱ ካብ ብደገ ዝመፁ ካብ ኩሉ ዝመፁ ከባቢ ሹቅ ከባቢ ኣባሻውል ገዛ ብርሃኑ ሳይ ዝበሃል ተኣፋፊ ስለ ዝኾነ ንኩሉ ነገር ኤክስፖዝ ከምዚ ኣተዓባብያኻ እወ ጥንቁቁን ኣተሓሕዛ ዝመልኦም ስነ ስርዓት ዘለዎ ሽዑ ከምኡ ኮንካ ካብኡ ብዙሓት ምሁራት ብዙሓት ጀጋኑ ብዙሓት ኣርቲስት ብዙሓት ኩሉ ነገራት ወፂኦም እዮም። ብዘቲ ገዛውቲ ዘይፈልጦ ብደገ ዝመፅኦ ኣብኡ ከም ፋኒ ከም መዘናግዒ ከም ክስታይ ስለ ዝጥቀሙሉ ግን ሕጂ ብሕልፊ ፀፊፊ እዩ ብጣዕሚ እንዳ ስዋ ፍሉጥ እንዳ ገለ ፍሉጥ ኮይኑ እዩ። ማራ ተዓብያ ናተይ ብዓይኒ መርፍእ እያ ነይራ። እወ፣ እዝክሮ እየ። ዝክሪ ኢኺ። እወ። ሕጂ ስለ ዝኾነ ኣዝያ ዓቃባዊት፣ ንዓኺ ጥራይ ደይኮነ ዋላ ንዓና ንረሃ ይበሃል። እወ። ማለተይ ኤክስትሪም ሕንቃቕ ኣሎ እንዶ? እወ። ዓቕን ደይብሉ ሕንቃቕ ኣሎ። እወ። ምስ ሳሚታ ከይትስዕመለይ እታ ጓለይ ነብሳ ተሓጺባ እያ ሕጂ ገይሎም ሰንከይ ክበኣሱ ቆልዓ እየ ነይረ። እወ። ይነግረኒ ሳሚታ እወ፣ ሓወይ ምስቲ ሕጂ። ጻዕዳ ምዃንኪ እወ። ገለ። በንጻሩ ኸኣ ኣሎ ኣዚኻ ክትጥሕሶ ዘይብልካ ስነ ስርዓት ብዓይኒ መርፍእ ካልእ ነገር እዩ። እወ። ከምኡ እየ ዓብየ፣ እግዚኣብሔር ይመስገን፣ ጠቒሙኒ እዩ ንዓይ፣ ከምኡ ተዓባብያ ጠቒሙኒ እዩ። ብዙሕ ግዜ ንደቅና ነርእዮም ኣተሓሕዛን ስነ ስርዓትን ዲሲፕሊንን ኣብ ጊዜኡ ክኾንዎ ዘለዎም ኣተሓሕዛን መቕጻዕትን፣ ክንድሕር መሰረት ሄልካ ኣትሒዝካዮ ጻዕዳ ወረቐት ስለ ዝኾነ ውላድካ እወ። ብኣኣ እዩ ዝኸይድ። ዝዓቢ። ካብ ኩሉ፣ ካብታ ወርሒ 6፣ ወርሒ ወዲ 6 7 ወርሒ ከሎ ስጋብ ወዲ 5 6 ዓመት ደሎ። እወ። ብዙሓት ናይ ሳይኮሎጂ መጽሓፍቲ ከምኡ እዮም። እቲ ቆልዓስ ዝህነጸላ ግዜ፣ ብሬን ዋሽ ትኾነላ ግዜ እያ። ሰረት ድሕዘላ ግዜ እያ። ካብኡ ንንየው፣ ካብኡ ንንየው ግራጁዋሊ ደኾነ። 90% ናይቲ ቆልዓ ቤት ሽዑ እዩ ዝህነጽ። ካብኡ ንንየው 10% ክዓቢ ክእል እዩ ቀስ እናበለ፣ ካዥዋሊ። እዩ። ሕጂ ኣዝያ መሰረታዊት ነገር ምዃናስ ክምለልኪ ኢለ እየ ብርእሲ ንፍዕቲ። ሓሳባትኪ። ጽቡቕ ኣለኺ። እዋ። ካብኣ ሕጂ ሽዑ ድቅኻ ውላድካ ምስ ወለድካ፣ ደይ ንውላድካ እዩ ንዑ፣ ንመን ዶ ክኾነካ እዩ ንዑ ዝበሃል ነገር? እዋ። ንመን ዶ ክኾነካ እዩ ንውላድካ ከምኡ ጌርካ ዘይሓዝካዮ? ሽዑ ብሰንኪ እታ ሸለልትነትካን፣ ኣነ እግዚኣብሔር መስገን ቀብዒ ጽዑ ይሃብካ ዝበሃል ኣምላኽ ተመስገን እየ ዝብሎ። ፐርፌክት ኮይነ ኢለ ኣይኮንኩን ዝዛረብ ዘለኹ። እዋ። ይመልኣለይ ናተይ ናይ ፈጣሪ። ግን እቲ ኣብ ኣዴታት ዋላ ኣነ ክብሎ ዝደሊ፣ ዋላ ኣነ ክብሎ ዝደሊ፣ እዋ። ኣብነታዊት ወላዲት ኢሎም ኣብ ቤት ትምህርቲ ዳሉል ላሜክ ሻብዓይ ሻድሻይ ክፍሊ ከሎ ተጸዊዐ ነይረ። ኣነን እዋ፣ ሓደ እዋ። ኣቦን ኣብነታውያን ወለዲ ተባሂልና ቀሪብና ነይርና። ክዛረቦ ዝደሊ ዋላ ሽዑ ንተምሃሮ ይብሎም እየ። እዋ። እምሽ ኣቦኹም ሓደ ንሱ እዩ፣ ካልእ ኣቦ የብልኩምን። እዋ። ኣዲኹም ምሽ ንስተያ። መማህራንኩም ካብዛ ክላስ ወጺኹም መን ምህረኩም? ሕጂ ስነ ስርዓት ተጌርኩም ደቀይ ኢልካ፣ ሕጂ እቲ ፍቕርኻ ናትካ ከም ተፍቅሮም ክትርእዮም እዞም ኣለካ። ደቀይ ኢልካ እንድሕር ኣርኢኻዮም፣ ንሶም ከኣ ከምዚ ገይሮም እዮም ዝርእዩና ወለድና። ሕራይ፣ ኣሃ፣ እወ፣ ንሕና ንፈትወኩም ንዓኻትኩም። እዚ ሃገር ንዓኹም እያ ጽባሕ ንግሆ። እወ። ንስኹም ተረከብቲ ሃገር፣ ንሕና ጎቢዝና ዓብይና ትሪእና ኣለኹም ወሊድና ንዓኹም። ንስኻትኩም ከኣ ክትዓብዩ ኢኹም። ሽዕኡ ህጻናት ተረከብቲ ሃገር ትብል ነይራ ኣብ መደብ። ሬድዮ ትመጽእ ነይራ። እወ። ሕጂ ንስኻትኩም ተረከብቲ እንዲኹም፣ እወ፣ ብሉጻት እንዲኹም፣ እወ። ኣሰይ ንፉዓት፣ ጀጋኑ ተልካዮም ጀጋኑ ይኾኑ። እወ። ንፉዓት ተልካዮም ይነፍዑ። ኣብ ርእሶም ከምኡ እንዳስረጹ እዮም ዝሓድሩ። ብሬን ዋሽ ትገብሩ። ሽዑ ከምኡ ኢኻ ትገብሮም። ደቀስካ ውጹ ቡን ክሰቲ እየ። የለ። ኣይትበልኦም። እወ። ምሳኹም ከምዚ በቃ። ሕጂ ቲትየ ዋላ ከምኡ እያ ትብል። ሕጂ ምስ ቃንዛ ርእሲ ዝነበረኒ ቲትየ እውን ትሓመኒ ነይራ። ሕጂ ቡን ክሰቲ ገለ ጸጥታ ትደሊ፣ ርእስኻ ተሓሚምካ ከምዚ ክስታይ ትደሊ ኢኻ፣ ጸጥ ዝበለ ነገር ትደሊ። ብጣዕሚ እየ። ኢንትሮቨርት ዓይነት ሰብ ስለ ዝነበረት ከኣ ቲቴ ብራቮ። ሕትው ዝበለ ህይወት ከኣ ስለ ንፍዕቲ ስለ ዝነበረት ብትው ዝነበረት፣ ዕጽው ዝበለት ገዛ ገለ ስለ ዝነበረት፣ ኣይትወጽእን እያ ገለ። ከምኡ ስለ ዝኾነት፣ ንስኻ ከኣ ከምኡ ኢኻ ክትከውን። ሕጂ እንታይ ዓቕልኺ ደይጸበ ክብለኒ ሕጂ ኣነ ጫቕጫቕ። ኣይጸበንን እዩ በቃ። ደቀይ በቃ ኣይጸበንን እዩ። ብጣዕሚ እየ ዝናፍቖም በቃ ከምዚ ሰብ እስከ ሱቕ በሉ ከምዚ ስነ ስርዓት እዩ ሕጂ ንዓኣ። ከምዚ እስከ ኩኒ ከምዚ ኣቲ ኣገባብ ትነግረካ ማለት እዩ። ኣነ ግን ከምኡ ስለ ዝኾንኩ ባህርያተይ በቃ ሕራይ ከምዚ ምሕቋፍ ከምዚ ሕራብሻ ከይትወጡ ሕጂ ካብ ማኔጅ ገዛ። ክንገብሮስ ኣለና። ከምቲ ፍቕሪ ኣነ ከነርእዮም ኣለና። At the same time ኣብቲ ዝግንሖ ከኣ ትገንሖም። ትቐጽዖም ተርእዮም፣ ኣለካ። ትቐጽዖም። ሕጂ እሶም ከኣ ዋላ ፍቕሪ እንዳረኣኻዮም ትቐጽዖም ተለኻ እኮ ክርድኦም እዩ። ክርድኦም እዩ። ኣንታ ሸይጣን ተልካ ጨኪንካሎም ከም ደይኮንካ እቲ ሸይጣን እዩ ዝውከለካ። ሸይጣን ርጉም ሸይጣን ውከለካ። ኣታ ከምዚ ኢልካ ስነ ስርዓት ትገብርን? እወ። ኣነ ሕጂ ሓሚመ ተሞትኩ እንታይ ይኸውን? የምጽኣ ነይረ እዚኣ ትዝክርያ ትኾንኪ። እወ። ሕጂ ከምዚ ተልካዮም ግን እዋ ከምዚ እምበኣር ኣነ ሕማቕ እየ ደለኹ ገለ ይብል ማለት እዩ። ሕጂ ልዕሊ ኣነ ኸኣ ከምቲ ትፈልጥዮ ኣይተሃራረን። እወ። ተመሪራትኒ ጥራይ እየ ወስ ዝብል። ምህራም እኮ ኣይኮነን ምቕጻዕ ሕጂ። እወ። ናቱ ሕጂ ሚንስ ኣለዎ ኣብ ምቕጻዕ። ኣተሓሕዛ ናይ ውላድካ። ክትቀጽዖ ትኽእል ኢኻ ንሓደ ቆልዓ። በቃ። ከተረድኦ ትኽእል ኢኻ። በቃ። ብሕልንኡ ከም ዝቕጻዕ ክትገብሮ ትኽእል ኢኻ። እቲ ኣይድያ ግን እንታይ ኮይኑ ድርድአኒ ንዓይ? ፍቕሪ ክትልግሶ ኣለካ፣ the same time ከኣ ኣብቲ ዝቕጽዖ ከኣ ክትቀጽዖ ኣለካ። ኣለካ። በቃ። ክትከልኦ ደለካ ነገር ክትክልክሎ ኣለካ። ከማ ሓዛ because ከዕሩኽካ ህጻን እዩ ንሱ ወላ ሓንቲ ጌርካ ትፈልጦ ነገር ከተብሎም ንዓኻ ከኣ የለን። ካብ ገዛኻ ይወጹ። እስከ ውጻእ ቡና ስትየኒ ትብል። ርእሱ ሕጂ ኣነ ዝኸኣለ ብጣዕሚ ዓቕሊ ስኪልስ ከጥበኒ። የድልየካ እዩ። የድልየካ። ብኡ ሕጂ ገይሮም ሽዑ ደገ ይለምድዎ። ይለምድዎ። ደገ እንድያ ውጻእ ከምዚ ቡን ከሰትየ፣ ንምንታይ ከምኡ ኢልክዮ? ብሰዓት። እወ፣ እዚ ሞባይላት እዚ ገለ ዘሎ ናይ ዓርከ ሞባይላት መሓዛ። ህጻናት ኮይኖም ኖርማል ጸንሑ ምሽ ኣብ ዘይተረዳእካ ግዜ፣ ላይክ ቅይር ዝብሉኻ ግዜያት ኣሎ። ከምኡ ዕዘብ ኣነ። እወ፣ እንታይ ሕጂ እዩ? እቲ ወላዲ እንታይ ኮይኑ ጸንሕ? ቆልዓ እንዲ እሞ እንታይ ክንሃርመሉ ገለ ምሻሎ ይብል ምሽ? ሕንቃቕ ኣሎ። ክቐጽዖም ገለ ክስታይ ኖርማል እንዲ እሞ ገለ። ብዘይተረድኦ መንገዲ ብዙሕ ነገር ከኣ ኣሎ ደዓኑ ነገር ብውሽጢ። ውጽእ ምስ በለ ካብ ገዛ፣ ካብ ቤት ትምህርቲ ከምኡ ንሪኦም ይብል ዓርከ ኣሎ። መሓዛ ሕጂ ኣለዉ። ኣብዚ እቲ ወላዲ ማራ ከቢድ ስራሕ ጽበዮ ከም ከቢድ ስራሕ ከምታ ዝዓበኹማ ኣብዛ ገዛ እወ። መጽሓፍ ጥራዝ፣ ቀጻሊ ጥራዝ ኣንብቡለይ። ኣብ ክሽነ ተኸድኩ፣ እንዳሰንከትኩ ከለኹ፣ ዕንጨቲ ሓዊ፣ ኣብኡ ኣንብቡለይ፣ ኣንብበለይ፣ እናንበብካ ከምዚ፣ ከምዚ ናንስቶፕ ተትሕዞ መሰረት ማለት እዩ። ሕጂ ብፍሉይ ናትኪ ኸኣ ካብ ምስቲ ስነ ጥበብ ምስቲ ናትኪ ብምሉእ ደሎ ናይ ኣተዓባብያ ቆልዓ ስድራ ሓዳር ናብራ ከመይ ተከናውንዮ ነይርኪ? ምስቲ ናይ ስነ ጥበብ ነገር ይዕንቅፈኪ ነይሩ ዶ? ይኸብደኪ ነይሩ ዶ ትደኽሚ? ነይሩ ግዜያት ዝኸብደኒ ግዜያት ነይሩ። እወ። ብጣዕሚ ከቢድ እዋናት ሓሊፉ። ማራ ከቢድ እዋናት ሓሊፉ፣ ብጣዕሚ ድኻም ሓሊፉ፣ ማራ ሃልኪ ሓሊፉ። ብዙሕ እሱታት ይኸውን ሕጂ ሕማም ክስተያት ዝገብረለይ ድኻማት ገለ መለ፣ እግዚኣብሔር ይመስገን ግን ከቢድ እዩ ብጣዕሚ። ኣሎ ኣሎ፣ ሓቅነትካ ከተፍልጥ፣ ጽፈትካ ስነ ስርዓትካ ከተፍልጥ ትገብሮ ኣሎ ምስ በዓል ቤትካ፣ ተኣሪምካ ክትከይድ ገለ። ኣነ ፈልጣ እየ፣ ኣብቲ በረኻ እየ፣ ኣብቲ ቦታይ ከለኹ ንርእየኪ ኣብ ቲቪ ትመጽእ፣ ኤሪ ቲቪ ሕጂ ብዙሕ ኮሜድታት ንሰርሕ ነርና። ትመጽእ፣ ኣታ በዓል እዚኣተን ደሞ ከምዚአን ከምዚ ነሰሪሐን ኣብኡ ከዓ ከምኡ ይገድፋን እየን ገለ። ኣነ ኣምና እየ፣ ኣነ ፈልጣ እየ፣ ድምክሓልኪ ባዕለይ እኮ እየ ድምሕለልኪ ይብለኒ ነይሩ ማለት እዩ። ኣብቲ ቦታይ እኮ ኣነ ምክሕለልኪ እየ። ከምኡ ትበልዋ፣ ኣነ ይሓምም ድሓር ሕጂ ስምዒታዊ ስለ ዝነበረ፣ ከምኡ ትበልዋ፣ ኣነ ፈልጣ እየ፣ ባዕልና ኢና ንፈልጣ ኢና። ሕጂ ገለ ገሊኦም ሰበይቱ እንድያ ኢሎም መዕገቶም ዘይፈልጡ ከዓ ክካትዕዎ ከለዉ ከዓኒ ክስታይ ይገብር ማለት እዩ። ስቕ እብል ማለት እዩ። ይበኣስ ከምዚ ክሳት ከም ዝነበረ ይዕለኒ ማለት እዩ። ሕጂ ሓቅነትካ ከተፍልጥ፣ እቲ ቃል ኪዳንካ ተኣማንነትካ ከተፍልጥ፣ ብስነ ስርዓት ከም ዝዓበኻ፣ ብስነ ስርዓት ከም ትነብር ከተፍልጥ ትደሊ ሓደ። ናብራኻ ደቅኻ ገለ ስኻትኩም ከኣ ኣብዛ ገዛ ምስ ተዓወትኩም ከኣ ኣይወጻኹምን። ሽዕኡ ድሽ ገለ ብመደብ ንዓመታት ፍጹም ዘይገበርኩ ከዓኒ ዛስዋኤ ጥራዝ ጥራይ ሒዝኩም ብቲቪ ገለ፣ ሽዑ ሞባይል ኣይነበራን። ብቲቪ ጥራይ ከተብሉ ቻኖቲ እያ ነይራ ናይ ኩዕሾ ናይ ንጎ ትመጽእ፣ እሳ ከዓ ብሰዓታት እያ የጥፋ እየ ዋላ ነይረ። ድሽ ስጋዕ ዝቐረበ ዓመታት ስጋዕ መሰረት ጌርኩም ትጉብዙ ዘይገበርኩ ከዓኒ ብመደበ እየ። ዝክሮ እየ። ኣይወ። ፍልጠት እዩ ዓቢ ጸጋ፣ ፍልጠት ሓይሊ እዩ። ቅርጺ ኣእምሮ፣ ፍልጠት ሃብቲ እዩ መዘና ኣልቦ። ፍልጠት ለውጢ እዩ፣ ዓቢ መቐይሮ። ሓላፍነት እዩ ግዴታ ነተግብሮ። እዚ እዩ ትርጉም ነዚ መስል ፍልጠት፣ እቲ ዝዓበየ ጸጋ ናይዛ ፕላኔት። ንሕና ዕድለኛታት ወለዶ፣ እኔና ነዚ ድርዒ ህይወት ንሰንቆ። እኔና ነዚ ድርዒ ህይወት ንሰንቆ። እኔና ነዚ ድርዒ ህይወት ንሰንቆ። ከም ወዳዊ ንመሃር ኣሎና፣ ፍልጠት ንደልብ ብዘይጥርጥር። ጽባሕ ኣብ በሪኽ ኢና ክንደይብ፣ ሽዑ ኩሉ ኢድና ተደለይና፣ ሽዑ ክፍትሕዮ ኩሎም ሕልና። ክንዕዳ ኣሎና ዝምለስ ብዓጸፋ፣ ናይቲ ኩሉ ዓነት፣ ናይቲ ኩሉ ዓነት ተገብረልና ሓለፋ። ሕድሪ ሰማእታት ኣሎና ነረጋግጾም ንሕና። ስለ ከምዚ ሓደ ዕላምኦም ቀጸልቲ ኳንና። ኣይነበረንን። ድሽ ከዓኒ ደይረኣየ፣ ዓይኖም ደይረኣየ፣ ከይርእዩ ኢለ ወላ ሓንቲ ቻነላት ኣይነበረን። ዴክ እያ ነይራ። ብዴክ ቪድዮ ሓደ ሓደ ተዘናግዑላ ነበርኩ፣ ክስተያት ማለት እዩ። እምበር እቲ መሰረታ ኣተሓሕዛ ናይ ቆልዓ ከምኡ። ዓጽየኩም ምስ ከድኩም ኣብዚኣ ከዓኒ ኣብዚኣ ጽንሑ ነይርኩም። ኣብዚኣ ገዛ ትምህርቲ ሒዝኩም ጽንሑ። ብኣ በታ መሰረት ዝበልኳ እታ ናይ ዓምተይ ቆልዑ ደምጸኽዋ ብኸማያ። እታ መሰረት ምስ ሓዝኩም ብኣ ካብ ገዛ ከይወጻእኹም ማስቲካ፣ ንእሽተይ ካሪመለ ገለ ዓቕመይ ዋላ ኣብቲ ዝወሓደኒ ግዜያት ማስቲካ ካሪመለ እዚኣ ከምጽኣልኩም እየ እንዳበልኩ ወጽእ። ትበኽዩ ገለ መለ ምስ ማማ ኢና ገለ ገለ። ከዚኣ ክበኩም እየ ገለታት እንዳበልኩ እናቀባጠርኩ ከምዚ ብሲስተም ይወጽእ ነይረ ገለ ማለት እዩ። ሽዑ ይዕንቅፈካ ነይሩ? ኣይ፣ ኣብ ዕንቅፈት ሓዳር ክትህሉ ኖ፣ ኖ። ሓላፍነት ተሰኪምካ ቆልዑ እንዳዓበኻ ቀሊል ኣይኮነን። እቲ ናብቲ ናይ ስነ ጥበብ ከይደ ይዕንቅፈካ ነይሩ? ኖ፣ ክትጥንስን ክትሓርስን ባህርያዊ ስለ ዝኾነ ግድን ስለ ትፍለይ እዚ ኢኻ ትዕንቀፍ እምበር ካልእ ዕንቅፋት የብሉን። ክትጥንሲ ተኾይንካ ግን ናይ ጥንሲ ተህልዩ ፓርቲ ትሰርሕ። ተደይ ኮይኑ ምስ ተወሰነ ከብደይ ግዜ ከዓ ብዙሕ ስለ ዘይፍለጥ ነበረ ስጋዕ ክሓርስ ዝቐርብ ዝሰራሕኩሉ ግዜያት ነይሩ። እዋ። ክሰርሕ ካለካ ከዓ ግድን ከልየካ እዩ። ምክልኻል ስለ ዝኾነ ሰብኣየ ገለ መለታት ከዓሲ ግድን ኢኻ ክትሰርሕ ከዓ። ክሰልስ ግድን ከልየካ እዩ። ዋላ ጥንስቲ ኢኻ ዕርፍ ነዛ ወርሒ እዚኣ ኣይብልን እየ። ምክንያቱ ከልየኒ እዩ። እዋ፣ ግድን። ካብ ስራሕ ጠፊኣ ተባሂለ ክርስዕ እየ። ሰሊ ካብኡ ካብቲ ደምፀን ቁርቁራቡ ከልያኒ እየን ግድን። ታኽሊ ኢኻ። ዋላ ይውሓድ ደኣ እምበር ግድን ከልያኒ እየን። ናይ ድኻመይ ከዓ ግድን ከልያኒ እየን። ብዙሓት ስራሕት ከዓ ተሰሪሑ ሽዑ ናይ ኣድቨርታይዛት ተሰሪሑ፣ SMG ከም ዝበልናዮም ጎስጓሳት ናይ ጥዕናታት ብዙሕ ተሳሂሩ፣ ንተሪሑ ነርሳት ኮይና ዝሰራሕናዮ ምስ በዓል ኢሳያስ ጸጋይ፣ እዋ። ናይ ኒሮ ድረዴ ድራማታት ከተቋርፀሉ ዘይትደሊ እዋ። ስራሓት ነይሩ እዩ። እዋ። ተኣማንነት ኣብ ገዛይ ከዓኒ፣ ምስ ሰብኣይ ኣብ ገዛይ ከዓ ተኣማንነተይ ከፍልጥ ከዓኒ፣ እቲ ሓቅነተይ ሒዘ ግድን ተሸቑሪረ ተኣሪመ ክኸይድ ስለ ዘለኒ፣ ተኣማንነተይ ከርኢ ስለ ዘለኒ፣ ተዋሳኢት ኮይና ከምዚ እንድያ ገይራ፣ ሰብ ተዋሳኢት ስለ ዝኾነት ከምዚ ኢላ ደገ ደገ ከምዚ ንኸይበሃል ከዓ ጥንቃቐታት ካብ ብዙሕ ሽቑረራ ብዙሕ ነብሰይ ክንፈትለ እየ ጸሬ። ብጣዕሚ እየ ድጥንቀቕን ድኸይድን ነይረ ማለት እዩ። ወላ ሓንቲ ኣምላኽ መስገን። ብገረኻ ትገብሮም ነገራት እውን ብኻልእ ስለ ዝትርጉም። ዝትርጉም። ሕጂ ዝኸፍአ ኮይኑ ዘሎ። ካብቲ ሽዑ ግዜ ዘሕለፍናዮ ዘዝኸፍአ ዝመጽእ ዘሎ ሕጂ ብገረኻ ትዛረቦ ወይ ብገለኻ ገለታት ትብሎ ሸር ኣቢልካ ከምዚ ኢላ። ሸር ኣቢልካ ከምዚ ኢላ። ወላ ዕላል ጸወታ ብገረኻ ትብሎ ገለ መለ ገለ። ከምዚ እንዲኻ በቃ ሎሚ ዝኸፍአ ግዜ ኒስና በጺሕና። እምበር ሽዑ እግዚኣብሔር መስገን እቲ ሓቅነትካ ሒዝካ ተኸይድካ ገለ ሽዑታት እውን ነይሩ እንድዩ። ከምዚ ትብሎ ከምዚ ዝበልክዮ ብገረኻ ትዛረቦ ብገለኻ ገለ ዓው ኢልካ ትስሕቆ ገለ ኣዝያ ኣደ ቆልዑት ገለ ብዙሕ ግዜ ኣደ ቆልዑት ምዃነይ ኣብዚ ቀረባ ዓመታት እዩ ተፈሊጡ እምበር ኣደ ቆልዑት ዲኺ ወሊድኪ ዲኺ ገለ ኢለኒ ሰብ ኣጋጣምስ ከምቲ ግጅፈይ ዝነበርኮ ተማሃሪት ስለ ዘይኮንኩ ገለ ገለ ኣብ ድሌተይ ካራክተር ኣትየ ስለ ዝሰርሕ ዝነበርኩ ከም ንእሽተይ ጓል ተማሃሪት ኮይነ ሰርሕ ነይረ። ነርሲንግ ስኩል እዚኣ ሽኮሪናታት ተሰርሐና ኣላ ገለ መለታት ሲ ብዙሕ ነገራት በቃ ምሻለኪ ኣይፍለጥን እየ ከም ኣደ ቆልዑት ምዃነይ ከማይ ከም ዝኽሳይስ ኣይፍለጥን እየ ነይረ። ያው ተመርዒያ ኣደ ቆልዑት ያው ተመርዒያ ወሊዳ ገለ ሕጂ ሰብ ሕጂ ቀረባ 10 ዓመት ኣብዚ ውሽጢ 10 ዓመት እዩ ፈሊጡ ማለት እዩ ዝቐረባ ግዜ። ሕጂ ጥንቃቐ ሓተካ ስነ ስርዓት ዲሲፕሊን ናይ ናብራኻ ደቅኻ ንዓኻ ሪኦም ወይ ከዓ ብስነ ስርዓት ክኸዱልካ ተኮይኖም ከዓ ንዓኻ እንታይ ክርእዩ እዮም ደቀይ ካባይ ከምዚ ክኸውን ኣለኒ ከምዚ ስለ ትብል ብጣዕሚ ማራ ከቢድ እዩ ብጣዕሚ ክስታይ ኮንካ ማለት እዩ። ክኢልክዮ። እወ ብጣዕሚ ብሓይሊ ኣምላኽ ቀሊል ኣይኮነን። ሕጂ ናታ ናይ ስነ ጥበብ ነገር ክመልሰኪ እየ። ትፈትውያ ናይ መድረኽ ድራማን ትፈትውያ ኮሜዲኺ ትፈትውያ ናይ ሬድዮ ድራማኺ ትፈትውያ ኣኒሜሽን ኣብዘን ስራሕ ከየን ኩለን ተትፈትውየን ክትነግርኒ። ሕጂ ብዙሕ ትፈትዎ መፀካ እዩ። ብዙሕ ግዜ ትፈትዎ ኢኻ ትሰርሕ። ንሓንቲ ትፈትውያ ኣኒሜሽን እንታይ ትገብር ኣለኻ? ኒሞ። ፋይንዲንግ ኒሞ ዶሪ። ዶሪ ይፈትዋ እየ በቃ ዶሪ ሽኮር እያ። ብጣዕሚ። ስማርት እያ ከዓ። ቀሊል ዘይኮነ ነባሪ ስራሕ ባይ ዘ ወይ ተሰሪሑ ሽዑ። ሕጂ እዛ ናይ ዶሪ ነገር ዓባይ ስራሕ እንድያ። ሕጂ እዛ ናይ ዶሪ ነገር ካበልዓልና ሕጂ ማማ ኣብዛ ናይ ኣኒሜሽን ናይ ዶሪ ነገር ካበልዓልና ባይ ዘ ወይ ካብቲ ነባሪ ድበሃል ስራሕ ዝተሰርሐ ምሻ ኣለዋ ኮሜን ኣነ ካብ ናተይ ትዕዝብቲ ክሪአን ከለኹ ፋይንዲንግ ኒሞ፣ ዶሪ፣ ሽሬክ፣ ራታቱይ እንዳረኣናየን ስለ ዝዓበና ጥራይ ዘይኮነስ ዋ ኣነ እንድዒ ብብዙሕ ቋንቋታት ርእየን እንዲ ብትግርኛ ግን ብፍሉይ እየን ተሰሪሐን። ገለ ዓይነት ማራ ተስተውዕልለን። ማራ ብጣዕሚ ስለ ዝኾነ ይኮንኩን ሕጂ ኣምና ቤንስ ከም ስቴሪዮታይፕ ገይረ ኮንኩን ዛረብ ዘለኹም። ኣይኮንክን። እወ ብኒውትራል ዓይኒ ወላ ሓንቲ ከም ጋሻ ኮንካ ዋላ ርኢኻዮስ እወ ኣይ ዶንት ኖው ይረኣየካ እዩ በቃ ማዕረ ክንደይ ፃዕሪ ፈሲስዎም። ኖ ኖ ፅቡቅ ኣለካ ሓቂ ፈሲስዎ ኩርዱስ እያ እኮ ናትና ኩርዱስ እኮ እያ ናትና። ናህና ኩርዱስ እያ ቴንክ ዩ። ስኸ ግን እተን ቀዳሞ ተሰርሓ ክትብል ዘለኺ። ቴንክ ዩ። ኩርዱስ እያ እኮ ሰሪሕና ላሜክ እኮ ላሜክ ወደይ እኮ ኩርዱስ እዩ ተርጒሙ ብዴክ እናመለሰ ብክሩዱስ ብዲክ እንዳረኣየ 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 እዩ ተርጊምዋ። ተርጊምዋ ናብ ትግርኛ ቀይሩ ባዕሉ እዩ ሰሪሕዋ። እሰይ ኣኮናትና ስኸ ግን ብዛዕባ ሽሬክ ብዛዕባ ኒሞ ፋይንዲንግ ኒሞ ራታቱይ እዘን ድነቃ ደስ ዝብላካ ኮሜዲ። ዓብ ስራሕ ተሰርሐለን። እዛ ናይ ደብሪ ነገር ከመይ ነይሩ? ክንደይ ደኣክል ግዜ ትሬኒንግ ጌርኩም? ማስ ኣኒሜሽን ዋላ ይኹን ብድምፅኹም ኢኹም ትዋስእዎ ልክዕ ከምዚ ናይ ሬድዮ ድራማ እቲ ስእልስ ብድምፅኹም ኢኹም ትፈጥርዎ ሕጂ ክሓስቦ ከለኹ ሓቀይ? ክንደይ ወርሒ ትሬኒንግ ጌርኩም? እወ እቲ ስእሊ ማለተይ እቲ ሰብ ክሰምዖ ደልይዎ ዘሎ ኢሞሽን። ልክዕ ኢሞሽን ምስኡ ከም ዝኸደልካ እወ ሊፕሲን ምስኡ ክኸደልካ ኣለዎ ከንፈርካ ገለ ብኢሞሽን ኣብኡ ኢኻ ምስኡ ኢኻ ትዋሳእ። ከምኡ ማለተይ ሕጂ ክንደይ ወርሒ ትሬኒንግ ጌርኩም? ከመይ ነይሩ እቲ ካስት ክስታይ ገባብራኹም? ነፍሰ ጾር ዲኺ ነይርክልና ሜክ? ንቅዱሰይ። ንቅዱስ። መጀመርያ ከመይ ነይሩ? ከመይ ከ ትዝክርዮ? ዳርጋ ብዙሕ 10 ወርሒ ብዙሕ ወሲዳትልና። ንትሬኒንግ ጥራይ? እወ 2005 ማለት ሲ ብዙሕ ወሲዳትልና። ሽዑ ናብ ጥንሲ በፂሐ ቅዱሰይ ሽዑ መጨረሽታ ማለት ሲ ቅዱሰይ ጥንሲ ዝነበርኩሉ ክሓርስ ሎሚ ፅባሕ እናበልኩ ወዲየ እያ። ኤኒወይ ግን ኣቐዲማ ጀሚራ ፊልም ፕሮዳክሽን 2005 ትምህርቲ ንምውስድ ባህላዊ ጉዳያት ኣብ ሲኔማ ኦድየን ንምሃር ነርና። ፊልም ፕሮዳክሽን ናይ ካሜራ ናይ ራይቲንግ ዳይሬክቲንግ ኩሉ ዘጠቓልል ላይት ሲስተም ሳውንድ ኩሉ ነገራት ንምሃር ነርና። በዓል ይፍታሄ ሓዉ ገለ ብዙሓት በቃ ኣርቲስት ዓበይቲ ኣርቲስት መምሃራን ናይ ዓድና ንምሃር ነርና። ባህላዊ ጉዳያት ተመወለ ወሲድና 3 ወርሒ ኮርስ ኣብኡ ሽዑ ጉጅለታት ጌርና ነቲ መዛዘሚ ዝኸውን ጉጅለ ቀዳመይቲ ካልኣይቲ ሳልሰይቲ ራብዐይቲ ነይራ ናተይ ምስ በዓል ሓጎስ በዓል ኣሎሎ ወይኒ ችና ወይኒ ተወልደ በዓል ወዲ ኸዛ ሰማያ ተወርሶ ማዕረ ገለ ንርከቦ ነይራታ ናትና ግሩፕ በዓል እዚ ዘዊት እዚ ሓርነት ወረደ ኢና ነርና እታ ጉሩብና ጉሩብ 4 ማለት እዩ። ሕጂ በብጉሩብና ከምዚ ነይራትና ተዋሂብና ምስ ሰራሕና እታ ድራማ ናይ ሓጎስ ከይትኸውን እታ ናትና ጉሩብ ተዓዊታ። እታ ግሩፕ ፎር ናትና ምስ ተዓወተት፣ ኣብታ ድራማ ስራሕናያ ድራማና ናትና ተራያ ምስ ተዓወተት፣ እሞ ኣኒሜሽን ፊልም ኣላ ኢሎም በዓል ወዲ ፈራዳይ፣ በዓል ቢንያም ዮሴፍ፣ ቢንያም ዮሴፍ እንዲ ተርጒምዋ። ቢንያም ዮሴፍ ተርጒምዋ። እዚ ቪስ መን እዮም? በዓል ወዲ ፈራዳይ፣ በዓል እዚ ብስራት፣ በዓል ሰሌ ድርከቦ ከዓኒ ኣላ ኣኒሜሽን ተባሂላ ከስርሕዋ ከዓኒ ናባና ኣውሪዶማ ማለት እዩ። ሕጂ እታ ዝተዓወተት ግሩፕ ክሰርሓ ተባሂሉ ናባና መፅያ። ከም ሽልማት። ግን ንሕና ጥራይ ደይኮና ሽዑ ካብቶም ካልኦት ግሩፓት ዋላ ሽዑ ክሕወስዋ ኣለዎም። ዓባይ ክስታይ ኮይና ክሕወስዋ ተባሂሎም ተሓዊሶማ ሰሪሕናያ። ሽዑ ክንሪኣ ከለና ዶሪ መስሓቅያ፣ ኮሜዲ ዘለዋ እያ ፊልም ኒሞ፣ መሃሪት እያ ንወላዲኻ ምስማዕ እያ። ወላዲኡ ስለ ዘይሰምዖ ኒሞ ካብ ወላዲኡ ሰሚዑ ጠፊኡ፣ እቲ ናይ ክስታይ ኪፐር ናይ ዓሳ ከዓ ሒዝዎ ከይዱ ገለገለ ከምኡ እያ። ንቆልዑትናስ ከመይ ስነ ስርዓት ናይ ወለዶም እያ ትምህር። መስሓቅ እያ ከዓኒ። ስማርትነስ መንፈዓቲ ሓንጎል ናይ ዶርን ናይ ምዝሓልን ወይ ከዓ ናይ ክስታይ ናይ ማርሊንን ናይ ሳንዲተይ። ጭንቀት ብስጭት። ጭንቀት ከዓኒ ኣነ መስሓቅ ዓሳ እየ እናበለ ከዓ መብከይ ዓይነት እዩ። መሕዘን። እዊ ሳንዲተይ ኣብ ዘለዎ ትዝክርዮ ፓርቲ ከዕልልኒ። በቃ ሳንዲተይ በዚ ኣጋጣሚ ኣብ ዘለኻዮ ጥዕና ሃብካ ኣምላኽ፣ ሙሉእ ጥዕና ግበረልካ። ሓሚምካ ሰሚዐ ሓዚነ ነይረ። እንኳዕ ሓወኻ ሕጂ ከዓ ምስ ስድራ ቤትካ ኣብ ዘለኻዮ ጥዕና ሃብካ ሳንዲተይ ሽኮር ናፍቐካ እየ። ናይ ሳንዲተይ ካራክተር ከስሓቐነ መዓት እዩ። መስሓቅ ዓሳ እየ እናበለ ብሙሉእ ኣብ ፊልም ወዲእዋ። መሕዘን እዩ ግን። የጭሕሞም ዲዞም ኩሎም ኣብኡ ዝነበሩ ዓሳታት። ዶርያ ተስሓቕካ በቲ ምርስዓ፣ በቲ ክስታያ ገለመለ ዋዒኣ፣ በቲ ትገብሮ ገለመለ ክስታያት ገለ ምርስዓ መርያ በቃ። ትዝክርያ ትፈትውያ ፓርቲ እስከ ገለ በለልና ካብ ናይ ዶሪ።